ምክንያቱ ኢየሱስ ክኸብር ከሎ ናይ እግዚኣብሔር መንፈስ ኣብ ማእከልና እዩ። ሃሌሉያ። ደስ ኢልና እስኪ። ኩሉ ዝፈልጥ ኣምላኽ፣ ኩሉ ዝፈልጥ ኣምላኽ፣ ድኻምካ ይፈልጥ፣ ብርታዔኻ ይፈልጥ፣ ትሓልፎ ዘለኻ ይፈልጥ። ሃሌሉያ። ፈሊጡ ድማ ፍትሒ ዘምጽእ ኣምላኽ። ሃና እኮ ብዙሓት እዮም ዘባጭዋላ ነይረን። ሃሌሉያ። ጴኒና ተባጭወላ ነይራ። ሃሌሉያ። መዓልቲ መዓልቲ ድማ ትነብዕ ነይራ። ሃሌሉያ። ሃና ዝገበረቶ ነገር ግን ሓደ ነገር ነይሩ። ናብቲ መሰውእ ትመጽእ ነይራ። ናብቲ መሰውእ ትመጽእ ነይራ ምስ ሕቶኣ። ናብ የሱስ ትመጽእ ነይራ ምስ ሕቶኣ። በዚ ሰዓት እዚ ኣዋጅ ኣለኒ ብየሱስ ክርስቶስ ያው ስም። ኣምላኽካ ኩሉ ዝፈልጥ ኣምላኽ እዩ። ሃሌሉያ። ትሓልፎ ዘለኻ ኩሉ ዝፈልጥ ኣምላኽ እዩ። ሃሌሉያ። ንሱ ድማ ፍትሒ ዘውፅእ ኣምላኽ እዩ። ሃሌሉያ። በዚ ተሓጒስና ንኣምላኽና ምስጋና ነምጽኣሉ፣ ንሰውኣሉ፣ ካብ ነገራትና ወፂና ንኣምላኽና ክብሪ ነምጽኣሉ። ሃሌሉያ። ሪባዳና ማሳንታራባ ኣዳናሞስ ራባካና ማኣና ማሳንታራባ ዲናሞስ። ክብሪ ንዓኻ መንፈስ ቅዱስ፣ ክብሪ ንዓኻ መንፈስ ቅዱስ። ኣታ ኣብ ውሽጠይ ዘለኻ ናይ ኣቦይ መንፈስ የኽብረካ ኣለኹ። ሃሌሉያ፣ ሃሌሉያ። ነብሰይ ትባርኸካ ኣላ። ብኣምላኽ ተሓጎሱ ኣሕዋተይ። ካብ ሕቶታትኩም ውፁ ሕጂ። ሃሌሉያ። ካብ ሕቶታትኩም፣ ካብ ነገራትኩም ውፁ። ሃሌሉያ። መንፈስ ቅዱስ ኣብ ማእከልና እዩ ዘሎ። ሃሌሉያ። እቲ ዝዝንን መንፈስ፣ እቲ ኣርዑት ዝሰብር መንፈስ፣ እቲ ዘጸናንዕ መንፈስ፣ እቲ ሕቶ ዝመልስ መንፈስ፣ እቲ ምስጢራት ዝገልጽ መንፈስ፣ ናይ ኣቦይ መንፈስ። ሃሌሉያ። ኣብዚ ጉባኤ ይቕድሰካ ኣለኹ ብየሱስ ክርስቶስ ያው ስም። ኣብዚ ጉባኤ ይቕድሰካ ኣለኹ ብየሱስ ክርስቶስ ስም። ፍሰስሉ ንመንፈስ ቅዱስ። ንሱ ብሓይሊ ኣሎ። ንዝደለየቶ ነብሲ ከጸንዕ፣ ሕቶ ንዘለዋ ነብሲ መልሲ ክህብ፣ ሕማም ንዘለዋ ክፈትሕ መንፈስ ቅዱስ ድልው እዩ። መንፈስ ቅዱስ ድልው እዩ። ሃሌሉያ። ኣብ ውሽጥኻ ዘሎ መንፈስ ኣቀሳቕሶ። ሃሌሉያ። መንፈስ ቅዱስ ኣብ ውሽጥኻ ኣሎ። ሃሌሉያ። ምስጋና ሰውእ ህዝቢ ኣምላኽ። ሃሌሉያ። ብምስጋና ጥራሕ ኢኻ ትሓልፎ ዘመን እዚ። ሃሌሉያ። ራባዳናማ ሳንታራባ ኣዲናሞ ሴዴዴቦስ። ናይ ኣቦይ መንፈስ የኽብረካ ኣለኹ። ናይ ኣቦይ መንፈስ የኽብረካ ኣለኹ። ኣብዚ ጉባኤ ምፍታሕ ስለ ዝኾነ የኽብረካ ኣለኹ። ክዝንን፣ ከተጽንዕ፣ ከተበርትዕ ኣብ ማእከልና ስለ ዘለኻ የኽብረካ ኣለኹ። መጸናንዒ መንፈስ፣ ነገራትና ስለ ዝተራእየ ባኻ እመስግነካ ኣለኹ። ሕቶታትና ስለ ዝተመለሰ እመስግነካ ኣለኹ። ብሩኻት ኣሕዋተይ፣ ኣምላኽ ስለ ዝረድኣና እኮ ኢና ናይ ጸሎት፣ ናይ ጾም ግዜ፣ ናይ ምንቕቓሕ ግዜ እኮ እዩ ኣሕዋተይ። ሕጂ በቃ ናይ ምንቕቓሕ ግዜ። ሃሌሉያ። ብሓይሊ ንወፀሉ ዘመን እዩ። ሃሌሉያ። ንጥሕሰሉ ዘመን እዩ። ሃሌሉያ። ናይ እግዚኣብሔር ክብሪ ጉባኤኡ ዝመልኣሉ ዘመን እዩ። ሃሌሉያ። ብቕብኣት ነገልግለሉ ዘመን እዩ። ሃሌሉያ። ምፍልላይ ዝኾነሉ ዘመን እዩ። ሃሌሉያ። ቤተ ክርስቲያን ብሓይሊ ትወፀሉ ግዜ እዩ። ሃሌሉያ። ራባዳና ማሳንታ ራባ ኣዳና ሞሴዴዴቦስ ሪባ ካና ማኣና ሞሳንታ ራባ ዲና ማሳ። ከምዚ ድማ ክንጽሊ ኢና። እስኪ ከመይ ከም ዝቐነና ጎይታ ጥራሕ እዩ ዝፈልጥ። ከምቲ መጀመርታ ዘንበብኩልኩም ቃል ግን ሓደ ነገር እዩ። ንሱ ኸ እንታይ እዩ? ኣምላኽና ኩሉ ዝፈልጥ ኣምላኽ እዩ። ዝኾነ ዓይነት ክብደት ኣሎ፣ ሕጂ ይደርበ፣ ሕጂ ይደርበ። ሃሌሉያ። ናብቲ ቅዱሰ ቅዱሳን መጺኻ፣ ናብ መሰውኢ መጺኻ ምስ ሕቶኻ ኣይትወፅእን ኢኻ። ሎም መዓልቲ ዝኾነ ዓይነት ሕቶ ኣሎ፣ ሎም መዓልቲ ንደርብዮ ኣብዚ መሰውኢ። ሃሌሉያ። ዝኸበደና ሸኸም ኣሎ፣ ንደርብዮ። ኣቱም ኩልኹም እትጽዕሩ፣ ጾር ዝኸበደኩም፣ ኣነ ክዕርፈኩም ናባይ ንዑ። ናይ እግዚኣብሔር ቃል ሓቂ እዩ። ኣሜን። ናይ እግዚኣብሔር ቃል ኣሜንን እወንን እዩ። ኣሜን። ሃሌሉያ። ሎም መዓልቲ ዝኾነ ዓይነት ጾር ሎም መዓልቲ ይደርበ ኣብዚ መሰውኢ። ሃሌሉያ። ሽዑ ኢኻ ንኣምላኽ ብሓጎስ ተምልኾ፣ ብሓጎስ ድማ ትስውኣሉ። ዝኾነ ዓይነት ክብደት እንካ ንበሎ። ሃሌሉያ። ክርስትና ናይ ዕረፍቲ ህይወት እዩ። ሃሌሉያ። ራባዳና ማሳንታ ራባ ኣዳናሞስ ሪካና ማኣናሞስ። ዝኾነ ዓይነት ክብደት፣ ዝኾነ ዓይነት ኣይትሓልፍን ኢኻ ዝበለ ጎቦ፣ ሎም መዓልቲ ጎልጎል ክትከውን ኢኻ በሎ ህዝቢ ኣምላኽ። ሃሌሉያ። ቃል ኣምላኽሲ ከምዚ ኢሉ፣ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል፣ እዚ ኸረን ተላዒልካ ናብ ባሕሪ ጠሓል እንተበሎ እንታይ ይኾነሉ? ይኾነሉ። ኣሚንኩም ብትጽልይዎ ዘበለ ኩሉ ከም ዝረኸብኩምዎ እመኑ እሞ ክኾነልኩም እዩ። ሪባዳና ማሳ። ዝኾነ ዓይነት ከረን ኣሎ፣ ንኸረንካ ባዕልኻ ተዛረቦ። ኣታ ኸረን ተለዓል በሎ ብየሱስ ክርስቶስ ያው ስም። ሪባዳና ማሳንታራ በኣዳናሞስ። ህዝቢ ኣምላኽ ተጉባዕብዕ፣ ንህዝቢ ኣምላኽ ከተጎብጥ ዝመጻኻ ዝኾነ ዓይነት ማእሰርቲ፣ ዝኾነ ዓይነት ዓዚም በኢየሱስ ክርስቶስ ያው ስም ከንቱ ይገብረካ ኣለኹ። በኢየሱስ ክርስቶስ ያው ስም ከንቱ ይገብረካ ኣለኹ። ከረን ተለዓል ብየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። የሱስ ኣብ ማእከልና እዩ። ብሩኻት ኣሕዋተይ፣ ዝኾነት ነፍሲ ሎም መዓልቲ ሒዛቶ ዝመጸት ጾር ደርብያ ክትወጽእ እያ። ሃሌሉያ። ካብ ናይ እግዚኣብሔር ህልውና ዝተላዕለ ቅንዕ ኢልና ክንወጽእ ኢና ብየሱስ ክርስቶስ ያው ስም። ሃሌሉያ። የሱስ ኣሎ ኣሕዋተይ፣ ኣብ ማእከልና ናይ እግዚኣብሔር መንፈስ ኣሎ። እቲ ቅዱስ ኣሎ፣ እቲ ሓያል ኣሎ። ካብ ሰለሙን ዝዓቢ ኣብዚ ጉባኤ ኣሎ። ዝኣመነ ኣሜን ይበል። ሃሌሉያ። ሪባዳናማ ሳንታራባ ኣዳናሞስ። ብውሽጠይ ሓጎስ ጥራሕ እዩ ዝስምዓኒ ዘሎ፣ ምኽንያቱ I know ናይ ኣቦይ ህላውነት። ሃሌሉያ። ሪባዳናማ ሳንታራባ ኣዳናማ ሴዴዴቦስ። ጎይታ ነኽብረካ ኣለና። ጎይታ ነድንቐካ ኣለና። ጎይታ ነምልኸካ ኣለና። ኣብ ማእከልና ስለ ዘለኻ ተመስገን። ከምቲ ዝመጻናዮ ስለ ዘይንወጽእ ተመስገን። ሕቶታትና ኩሉ ስለ ዝወሰድካዮ ተመስገን። መልሲ ናይ ሕቶና ሎም መዓልቲ ንረኽበሉ ግዜን ሰዓትን ስለ ዝኾነ ተመስገን። Thank you መንፈስ ቅዱስ። Thank you መንፈስ ቅዱስ። ክብሪ ንህበካ ኣለና። ኣምልኾ ንህበካ ኣለና። ኣድናቖት ንህበካ ኣለና። ኣኽብሮት ንህበካ ኣለና። ንበይንኻ ተወደስ። ንበይንኻ ክበር። Thank you Holy Spirit። መንፈስ ቅዱስ እፈትወካ እየ። መንፈስ ቅዱስ የድንቐካ ኣለኹ። መንፈስ ቅዱስ ኣኽብሮት እህበካ ኣለኹ። መንፈስ ቅዱስ ኣፍልጦ ይህበካ ኣለኹ ብየሱስ ክርስቶስ ያው ስም። ከተጸናንዐና፣ ክዝንነና፣ ከተበርትዓና፣ እዚ ሓይሊ ዝባና ኣፍሲስካዮ ኢኻ እሞ ተመስገን። ብጾምን ብጸሎትን ገጽካ ክንደሊ ነዛ ማሕበር እዚኣ ደጊፍካያ ኢኻ እሞ ተመስገን። ጎይታ ተመስገን። ሰብ ብሓይሉ ኣይብርትዕን እዩ፣ ካባኻ ግን በርቲዕና ኢና እሞ ተመስገን። ካብ ኪዳንካ ግን ሓይልና ኢና እሞ ተመስገን። ካብ መንፈስካ ግን ረስሪስና ኢና እሞ ተመስገን። ምሳና ከም ዘለኻ ይፍለጠና ኣሎ ጎይታ ተመስገን። ሃሌሉያ። Thank you Holy Spirit። ክብሪ ንህበካ ኣለና። ክብሪ ንህበካ ኣለና። ክብሪ ንህበካ ኣለና። ክብሪ ንህበካ ኣለና። ንኣምላኽ ኣኽብርዎ ብሩኻት ቅዱሳን። ንኣምላኽኩም ኣኽብርዎ። በቃ ንኣምላኽኩም ወድስዎ። ሃሌሉያ። እቲ ቅዱስ ኣምላኽ ኣብ ማእከልና ኣሎ። ሃሌሉያ። Thank you Holy Spirit። Thank you መንፈስ ቅዱስ። Thank you መንፈስ ቅዱስ። ሕጂ ድማ ጎይታ ንፈቕደልካ ኣለና ንስኻ ከም ድላይካ ክትዛረበና። ኣሕዋተይ፣ ሕጂ ድማ ጎይታ ብቓሉ ብመዝሙር ክዛረበና እዩ። ከምቲ ቃሉ ዝብሎ ስኒ ሰለስተ ዓይነት መሬት እዩ ዘሎ። እቲ ሓደ ኣብ ጥቓ መንገዲ፣ እቲ ሓደ ብዙሕ ሓመድ ኣብ ዘይብሉ፣ እቲ ሓደ ድማ ብእሾኻት ዘለዎ፣ እቲ ሓደ ድማ ጽቡቕ መሬት። ሎም መዓልቲ ግን ልብና እስኪ ነዳሉ ንቑሩብ ደቓይቕ። ሃሌሉያ። ቃል ኣምላኽ ክመጸና እዩ። ብመዝሙር ጎይታ ክዛረበና እዩ። ብድሌቱ ክዛረበና እዩ። ልብና ነዳሉ። ንጉስና ክዛረበና ከሎ ንልብና ነዳሉ። እእዛንና ንኽፈተሉ። ሃሌሉያ። ኣብ ዝተዳለወ ልቢ እግዚኣብሔር ክዛረብ እዩ። ነፍሲ ወከፍና ልብና ነዳሉ። ሃሌሉያ። ተዛረበኒ ክሰምዓካ ንበሎ። ሃሌሉያ። ሎም መዓልቲ ንስኻ ብዝደለኻዮ ተዛረበኒ፣ ኣነ ክሰምዓካ እኔኹ ንበሎ። ሃሌሉያ። Thank you መንፈስ ቅዱስ። Thank you መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። Thank you Holy Spirit። ክብሪ ንህበካ ኣለና። ክብሪ ንህበካ ኣለና። ሎም መዓልቲ ከይተዛረብካና ጎይታ ስለ ዘይትወፅእ ነመስግነካ ኣለና። ሎም መዓልቲ እግዚኣብሔር ኣቦ ንህዝብኻ ዝኸውን ቃል ስለ ዘለካ፣ ቃልካ ስለ ተዘክረና፣ ስለ ተጸናንዐና፣ ስለ ተበርትዓና፣ ብመንፈስካ ስለ ትዝንነና ክብሪ ንህበካ ኣለና ጎይታ። ኣቐዲምና ምስጋና ንስውኣልካ ኣለና ጎይታ። ጉባኤና ኩሉ ንዓኻ ኣሕሊፍና ንህበካ ኣለና። መንፈስ ቅዱስ ንስኻ ከም ዝደለኻዮ ንነፍሲ ወከፍና ተዛረበና። ንስኻ እሙን ኣምላኽ ኢኻ እሞ ብነገር ኩሉ ክብሪ ንዓኻ ይኹን፣ ብነገር ኩሉ ኣምልኾ ንዓኻ ይኹን፣ ብነገር ኩሉ ስግደት ንዓኻ ይኹን። የሱስ በዓል ናዝሬት፣ እንዳዘርካ ጽቡቕ ዝገበርካ፣ ንነፍሲ ወከፍና ዝኸውን ጽቡቕ ነገር ስለ ዘለካ ሕጅም ኣኽብሮት ንህበካ ኣለና። ሕጅም ጉባኤና ኩሉ ንዓኻ ኣሕሊፍና ንህበካ ኣለና። ብኢየሱስ ክርስቶስ ሕያው ስም ኣሜን። እስኪ ጣቕዒትን ዕልልታን ነዚ ክቡር ኣምላኽ። ሃሌሉያ። ጎይታ ይባርኽኩም። ሃሌሉያ። ምስዚ መንፈስ ኮይና እስከ ከምዚ ክንብል ኢና። ሃሌሉያ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ልብና እንዳደለና ሃሌሉያ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ሃሌሉያ። ተመላለስ በዚ ጉባኤ፣ ተመላለስ በዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። መንፈስ ቅዱስ እናጸዋዕናዮ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ምልኸኒ ኩለንትና፣ ምልኸኒ ኩለንትና፣ ምልኸኒ ኩለንትና፣ ምልኸኒ ኩለንትና። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ወብሩኽ መንፈስ ቅዱስ። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት፣ ኣቤት፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት፣ ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ሬባላባዲያስ ካላባዲያን ተራላባዲያስ ኬሌሜንቶላባዲያስ። ሃሌሉያ። ኣቤት ህላውነትካ፣ ኣቤት ምሳኻ ምውዓል ክንደይ ይጥዕም። ሃሌሉያ። እስከ እዚ መንፈስ እዚ ዝጠዓመ ሃሌሉያ። ክብሪ ይሃቦ። ሃሌሉያ። ሃሌሉያ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ዝመጻኹዎ ጎዳና መዓስ ቀሊል ነይሩ፣ ውቅያኖስ ክስጥመኒ ሰልምታት ተሰዲዱ። ኣውሎ ንፋስ ክደፍኣኒ ድኻምነተይ ሪኡ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ። ምእታውካ ግን ርእየዮ ሃንደበት፣ ከይሓሰብክዎ ከይገመትክዎ ክርኢ ኣብ ናይ ክብሪ ሰረገላ ኣቐሚጥካያ ነብሰይ። ኣብ ክብርኻ ኣብ ህላውነትካ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ። ሃሌሉያ። ዝመጻኻዮ መገዲ እንዳረኣኻ፣ ካበይ ከም ዘውጽኣካ ኣምላኽ እናረኣኻ፣ ሃሌሉያ። ነዚ መዝሙር እዚ ክንዝምሮ ኢና፣ ሃሌሉያ። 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 ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ዝመጻኽዎ ጎዳና መዓስ ቀሊል ነይሩ፣ ውቅያኖስ ከስጥመኒ ሰልምታት ሰዲዱ፣ ኣውሎ ንፋስ ክደፍኣኒ ድኻምነተይ ሪኡ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ፣ ከም ጸሓይ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ፣ ከም ጸሓይ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ፣ ምእታውካ ግን ርእየዮ ሃንደበት ንቤተይ፣ ከይሓሰብክዎ ከይገመትክዎ ክርኢ ብርሃነይ፣ ኣብ ናይ ክብሪ ሰረገላ ኣቐሚጥካያ ነፍሰይ፣ ኣብ ክብርኻ ኣብ ህላውነትካ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ። ሃሌሉያ። ኮይኑ ምውዓል ምሕዳረይ፣ ኮይኑ ምውዓል፣ ኮይኑ፣ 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 ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ። ሃሌሉያ። ንብዙሕ ዘመናት ዝፈሰሰ ደማ ወዲ ዳዊት ይፈወስ ወረኻ ሰሚዓ፣ ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ ድሒና ተሪፋ። መን ሓፊሩ ጸውዓካ እወ ዝኣመነካ፣ በርጤሜዎስ ዓይኑ ተኸፊቱ ክርኢ ወዲዓካ። ሓንቲ ነፍሲ ግድለካ ትጽዕር ምርካባ፣ ናይ ፍቕርኻ ዘንጊ ትልእኽ ትስሕብ ጨሪኻ። ንብዙሕ ዘመናት ዝፈሰሰ ደማ ወዲ ዳዊት ይፈውስ ወረኻ ሰሚዓ፣ ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ ድሒና፣ ነቐፌታ፣ ነቐፌታ ወጊድካዮ ድሒና ተሪፋ። መን ሓፊሩ ጸውዓካ እወ ዝኣመነካ፣ በርጤሜዎስ ዓይኑ ተኸፊቱ ክርኢ ምድሓንካ። ስለ ሓንቲ ነፍሲ ግድለካ ትጽዕር ምርካባ፣ ናይ ፍቕርኻ ዘንጊ ትልእኽ ትስሕብ ድሕሬኻ። ሃሌሉያ። ሰይ። እቲ ንህይወተይ ጽቡቕ ዘይሓስበላ ካባይ ኣምሊጡ ዝጥንቀቐላ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ጎይታና ዓወት ተኸቢበ። እቲ ንህይወተይ፣ እቲ ንህይወተይ ጽቡቕ ዝሓስበላ ካባይ ኣምሊጡ ዝጥንቀቐላ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ደላይ ሰናይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ደላይ ሰናይ። ካብ ማቑራውቲ ልበይ ዘጽንዓሉ ምስጋናይ ቋንቋይ ድምፀይ ዘስምዓሉ መስገኒ ቋንቋይ ድምፀይ ዘስምዓሉ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይ ንሱ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ዝኸውን፣ ብዘይ ንሱ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ሃሌሉያ። ተመስገን እየ ዝብለካ ደጋጊመ፣ ደጋጊመ። ተመስገን እየ ዝብለካ ደጋጊመ፣ ደጋጊመ። ልዕል በል እየ ዝብለካ ደጋጊመ፣ ደጋጊመ። ልዕል በል እየ ዝብለካ ደጋጊመ፣ ደጋጊመ። ግዛእ ግዛእ ዝብለካ ደጋጊመ፣ ደጋጊመ። ግዛእ ግዛእ ዝብለካ ደጋጊመ፣ ደጋጊመ። ምልኽ ምልኽ ዝብለካ ደጋጊመ፣ ደጋጊመ። ምልኽ ምልኽ ዝብለካ ደጋጊመ፣ ደጋጊመ። ግዛእ ግዛእ ዝብለካ ደጋጊመ፣ ደጋጊመ። ምልኽ ምልኽ ዝብለካ ደጋጊመ፣ ደጋጊመ። ልዕል ልዕል ዝብለካ ደጋጊመ፣ ደጋጊመ። ምልኽ ምልኽ ዝብለካ ደጋጊመ፣ ደጋጊመ። ክበር ክበር ዝብለካ ደጋጊመ፣ ደጋጊመ። ክበር ክበር ዝብለካ ደጋጊመ፣ ደጋጊመ። ደጋጊመ ዝብለካ ደጋጊመ፣ ደጋጊመ። ምልኽ ምልኽ ዝብለካ ደጋጊመ፣ ደጋጊመ። ሃሌሉያ። ዝመጻኽዎ ጎዳና መዓስ ቀሊል ነይሩ፣ ውቅያኖስ ክስጥመኒ ሰልምታቱ ሰዲሩ፣ ኣውሎ ንፋስ ክደፍኣኒ ድኻምነተይ ሪኡ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ፣ ከም ጸሓይ ጠፍእ ካብ ምድሪ ጸልማተይ ገኒኑ። ምእታውካ ግን ርእየዮ ሃንደበት ቤተይ፣ ከይሓሰብክዎ ከይገመትክዎ ክርኢ ብርሃነይ፣ ኣብ ናይ ክብሪ ሰረገላ ኣቐሚጥካያ ነፍሰይ፣ ኣብ ክብርኻ ኣብ ህላውነትካ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል፣ ሃሌሉያ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ፣ ኮይኑ ምውዓል ምሕዳረይ። ንብዙሕ ዘመናት ዝፈሰሰ ደማ ወዲ ዳዊት ይፈወስ ወረኻ ሰሚዓ፣ ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ ድሒና፣ ነቐፌታ፣ ነቐፌታ ወጊድካዮ። ንስኻ፣ ነቐፌታ ወጊድካዮ ድሒና ተሪፋ። ነቐፌታ ወጊድካዮ ድሒና ተሪፋ። ንብዙሕ ዘመናት ዝፈሰሰ ደማ ወዲ ዳዊት ይፈውስ ወረኻ ሰሚዓ ብእምነት ተንኪፋ ዘፈር ናይ ልብስኻ ነቐፌታ ወጊድካዮ ድሒና ተሪፋ። ነቐፌታ ወጊድካዮ ድሒና ተሪፋ። መን ሓፊሩ ጸውዓካ እወ ዝኣመነካ በርጤሜዎስ ዓይኑ ተኸፊቱ ክርኢ ብርሃንካ። ስለ ሓንቲ ነፍሲ ገድለካ ትጽዕር ምርካባ ናይ ፍቕርኻ ዘንጊ ትልእኽ ክስዕር ኢኻ። ክስውዕ ደው ኢለ፣ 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 ኣብ መስቀል ቀርያኖስ ዘይዝወዓል ዝመጻኽዎ ጎዳና መዓስ ቀሊል ነይሩ፣ ውቅያኖስ ከስጥመኒ ጸልመታት ሰዲዱ፣ ኣውሎ ንፋስ ከይደፍኣኒ ድኻምን ተሪኡ፣ ከም ጸሓይ ጠፍእካ ምድሪ ጸልማተይ ገኒኑ፣ ከም ጸሓይ ጠፍእካ ምድሪ ጸልማተይ ገኒኑ። ምታውካ ግን ርእየዮ ሃንደበት ንቤተይ፣ ከይሓሰብክዎ ከይገመትክዎ ክርኢ ብርሃነይ። ኣብ ናይ ክብሪ ሰረገላ ኣቐሚጥካያ ነብሰይ። ኣብ ክብርኻ ኣብ ህላውነትካ ኮይኑ ምውዓል ምሕዳረይ። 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 ሃሌሉያ። መድሓኒ እግዚኣብሔር ዝረኣየ ሃሌሉያ። እስከ ዝመጻኻዮ መሊስካ ረኣዮ። ሃሌሉያ። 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 ሕጂ እውን ክንዝምረሉ ኢና። ሃሌሉያ። ተመሊኹ ኣይጽገብኒ ንሱ። ሃሌሉያ። ተወዲሱ ኣይጽገብኒ ንሱ። ሃሌሉያ። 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 እስከ ክብሪ እንዳሃብና፣ ሃሌሉያ፣ ነቲ ዝግብኦ ኣምላኽ፣ ሃሌሉያ፣ ኣምልኾ ክወስድ ብቁዕ ስለ ዝኾነ። ሃሌሉያ። ንኸኣልነት ኣምላኽ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ ከማርር ግዜ የብሉን፣ ከማርር ግዜ የብሉን። ንኸኣልነት ኣምላኽ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ ከማርር ግዜ የብሉን፣ ከማርር ግዜ የብሉን። ከማርር ግዜ የብሉን። ሰለጠ ኣይሰለጠን ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና። እልልታ ዘለዎ እልልታ ይግብኣካ፣ እልልታ ይግብኣካ። ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ እሞ ኩል ግዜ ክትምለኽ ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ፣ ብቑዕ፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ምስጋና ይግብኣካ፣ ምስጋና ይግብኣካ፣ እልልታ ይግብኣካ፣ እልልታ ይግብኣካ፣ ውዳሴ ይግብኣካ፣ ውዳሴ ይግብኣካ፣ ዝማሬ ይግብኣካ፣ ዝማሬ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ፣ ብቑዕ፣ ብቑዕ፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ብምስጋና ኢኻ ትሕጎስ፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ። ሃሌሉያ! ሰጣቕዒት ነዚ ኣምላኽ እዚ። ሃሌሉያ! ኣምላኽ ንዝኣመኖ ዓስቢ ይህቦም እዩ፣ ዓስቢ ይህቦም እዩ። ኣቦና ኣብርሃም እውን በዚ ምስክር እዩ፣ በዚ ምስክር እዩ። ንኸኣልነት ኣምላኽ ኣይጠርጠረን፣ ዝተዋህቦ ቃል ተስፋ እናዘከረ፣ መስዋእቲ ምስጋና ፍጹም ከየብኮረ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ እልልታ፣ እልልታ ይግብኣካ፣ እልልታ ይግብኣካ፣ ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ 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 ብቑዕ ኢኻ እግዚኣብሔር። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ክቓነዩ፣ ንዓኻ ክቓነዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ እልልታ፣ እልልታ ይግብኣካ፣ እልልታ ይግብኣካ፣ ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ክቓንዩ፣ ንዓኻ ክቓንዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ፣ ምስጋና ይግብኣካ፣ ምስጋና ይግብኣካ፣ እልልታ፣ እልልታ ይግብኣካ፣ እልልታ ይግብኣካ፣ ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ። እኔ የሚገርመኝ እግዚአብሔር ነው፣ የፍቅር ብዛት ልዩ ነው። እግዚአብሔር ነው፣ የፍቅሩ ብዛት እጅግ ብዙ ነው። እኔ የሚገርመኝ እግዚአብሔር ነው፣ የፍቅር ብዛት እጅግ ልዩ ነው። የሚገርመኝ እግዚአብሔር ነው፣ የፍቅር ብዛት እጅግ ብዙ ነው። እኔ የሚገርመኝ እግዚአብሔር ነው፣ የፍቅር ብዛት እጅግ ልዩ ነው። እኔ የሚገርመኝ እግዚአብሔር ነው፣ የፍቅር ብዛት እንደ ልዩ ነው። እንደምንዴ ይለኛል፣ ኧረ ተነስ ይለኛል፣ አምልኽ አምልኽ ይለኛል፣ ዘምር ዘምር ይለኛል፣ ዓልል ዓልል ይለኛል፣ ተቓነይ ይለኛል፣ አምልኽ አምልኽ ይለኛል፣ ዓልል ዓልል ይለኛል። አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ ኢየሱሴ፣ አመልክሃለሁ፣ አመልክሃለሁ ወዳጄ፣ አመልክሃለሁ። አምልክ እንጂ ይለኛል፣ ይለኛል፣ አምልኽ አምልኽ ይለኛል፣ ይለኛል፣ አምልክ አምልክ ይለኛል፣ ዘምር ዘምር ይለኛል፣ ዓልል ዓልል ይለኛል፣ አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ ጌታዬ፣ አመልክሃለሁ። እኔ የሚገርመኝ እግዚአብሔር ነው፣ የፍቅር ብዛት እንዲህ ነው። እኔ የሚገርመኝ የፍቅሩ ብዛት እንዲህ ድንቅ ነው። እኔ የሚገርመኝ እግዚአብሔር ነው፣ የፍቅር ብዛት እንጂ ልዩ። እኔ የሚገርመኝ እግዚአብሔር ነው፣ የፍቅር ብዛት እንጂ ልዩ ነው። ልቤን እንጂ ይለኛል፣ ኧረ ተነስ ይለኛል፣ አምልኽ አምልኽ ይለኛል፣ ዘምር ዘምር ይለኛል፣ ዝለል ዝለል ይለኛል፣ ተቆጣጠር ይለኛል፣ አምልኽ አምልኽ ይለኛል፣ ዓልል ዓልል ይለኛል፣ ዘልል ዘልል ይለኛል፣ ዓልል ዓልል ይለኛል፣ አምልኽ አምልኽ ይለኛል። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ታለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ታለፈ፣ ታለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ታለፈ፣ ታለፈ፣ ታለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ታለፈ፣ ታለፈ፣ ታለፈ እንደ ዋዛ፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ታለፈ እንደ ዋዛ፣ አቤት፣ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ። እኔ የሚገርመኝ እግዚአብሔር ነው፣ የፍቅር ብዛት እጅግ ልዩ ነው። የሚገርመኝ እግዚአብሔር ነው፣ የፍቅር ብዛት እንዴት ድንቅ ነው። እኔ የሚገርመኝ እግዚአብሔር ነው፣ የፍቅር ብዛት እጅግ ልዩ። አቤት፣ አቤት፣ አቤት። የፍቅሩ ብዛት እንዴት ልዩ ነው። ልቤን እንጂ ይለኛል፣ ኧረ ተነስ ይለኛል፣ አምልኽ፣ አምልኽ ይለኛል፣ ዘምር፣ ዘምር ይለኛል፣ አልል፣ አልል ይለኛል፣ አቤት፣ አቤት ይለኛል፣ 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 ይለኛል። ሃሌሉያ። ሰይ፣ ክብሪ፣ ክብሪ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ እልልታ፣ እልልታ ይግብኣካ፣ እልልታ፣ ውዳሴ፣ ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ፣ ይግብኣካ እሞ ኩልግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ፣ ብቑዕ፣ ብቑዕ፣ ብቑዕ ኢኻ እግዚኣብሔር፣ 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 ብቑዕ ኢኻ እግዚኣብሔር። ሃሌሉያ። እስከ ዝግብኦ ዝብል ሃሌሉያ። ዝግብኦ ዝብል ሃሌሉያ። ሃሌሉያ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ተቓነዩ፣ ንዓኻ ተቓነዩ። ክብርኻ ኣብ ህይወቶም ምስ ተገልጸ፣ መቓብር ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ። ምስጋና ይግብኣካ፣ ምስጋና ይግብኣካ፣ እልልታ ይግብኣካ፣ እልልታ፣ ውዳሴ፣ ውዳሴ ይግብኣካ፣ ውዳሴ ይግብኣካ እሞ ኩልግዜ ክትምልአና ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ኣምላኽ ንዝኣመኑ ዓስቢ ይህቦም እዩ፣ ዓስቢ ይህቦም እዩ። ኣቦና ኣብርሃም እውን በዚ ምስክር እዩ፣ በዚ ምስክር እዩ። ንኸኣልነት ኣምላኽ ከይጠርጠረ፣ ንዝተዋህቦ እናዘከረ፣ መስዋዕቲ ምስጋና ፍጹም ከብኮረ። ሃሌሉያ፣ ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ዝገብሮ ስለ ዘሎኒ ኣይኮነን ልማድ፣ ማለተይ ኮይኑ እየ ዘምልኸካ። እሸይ ደሪኽንየ ምስ ምጽዋት ዘምጽኣልካ። ኣምልኸካየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካየ ኢየሱስ፣ ኢየሱስ፣ ኢየሱስ። እፈትወካየ፣ እፈትወካየ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ ኣምልኾ ዝገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ። ውሽጠይ ደሪኽንየ መስዋዕቲ ዘምጽኣልካ። እፈትወካየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካየ፣ ኣፍቅረካየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ ሃሌሉያ። ክብሪ ንሱ በይኑ ይውሰድ። ሃሌሉያ። እስከ ስለ ምድርና፣ ስለ ሃገርና ኣብ ዘለና ሓንሳእ ርእስና ዲና ንጸሊ። ሃሌሉያ። እግዚኣብሔር ገና ኣብ ምድርና ንውከለካ ኣለና ንበሎ። ሃሌሉያ። ካብ ምንዋሕ ግዜ መሊስና እምነትና ይድልድል ንበሎ። ሃሌሉያ። ስለ ሃገርና እሙን ኢኻ ንበሎ። ሃሌሉያ። ሰማያት ናይ ኤርትራ ክብሪ ስለ ዝሕዝ ነመስግነካ ኣለና ንበሎ። ሃሌሉያ። ቤተክርስትያን ኤርትራ ስለ ትሰፍሕ ነመስግነካ ኣለና ንበሎ። ሃሌሉያ። ጋና ከይኮነ ከሎ፣ ሃሌሉያ፣ ከይኮነ ከሎ፣ ሃሌሉያ፣ ከምቲ ኣብርሃም ዝገበሮ ጋና ይስሐቅ ከይመጽእ ከሎ ብተስፋ ጥራይ ምስጋና ከም ዘምጸ፣ ኣሕዋተይ፣ እስከ ጋና ከይኮነ ከሎ እስከ ክብሪ ነምጽእ። ሃሌሉያ። ጋና ከይኮነ ከሎ፣ ሃሌሉያ፣ ሰማያት ናይ ኤርትራ ክብሪ ክሕዝ እዩ። ሃሌሉያ። ሰማያት ናይ ኤርትራ ክብሪ ኣምላክ ክሕዝ እዩ። ሃሌሉያ። ደመና እግዚኣብሔር ኣብ ኤርትራ ክኸውን እዩ። ሃሌሉያ። ምድሓን ኤርትራ ክመጽእ እዩ። ሃሌሉያ። ተስፋ ኤርትራ ክመጽእ እዩ። ሃሌሉያ። ምቑዛም ከብቅዕ፣ ምጉርምራም ከብቅዕ እዩ። ሃሌሉያ። ኣብ ኤርትራ መዝሙር ክኸውን እዩ። ሃሌሉያ። ኣብ ኤርትራ ዕልልታ ክኸውን እዩ። ሃሌሉያ። ኣብ ኤርትራ ወኻዕታ ክኸውን እዩ። ሃሌሉያ። ኣብ ኤርትራ ናይ ደርፋ ሓይሊ ክወሓጥ እዩ። ሃሌሉያ። ናይ መዝሙር ሓይሊ ክመጽእ እዩ። ሃሌሉያ። ናይ ፈውሲ ሓይሊ ክመጽእ እዩ። ሃሌሉያ። እስከ ዝኣምን እግዚኣብሔር ክብሪ ይሃብ። ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ካብ ምንዋሕ ግዜ እምነትና መሊሱ እንዳበርትዐ፣ እንዳበርትዐ፣ እንዳበርትዐ ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። እስከ ኣጋይሽ ወይ ከዓ ሓደሽቲ እንተለኹም ሰላም ክንብለኩም፣ ስምኩምን ካበይ ከም ዝመጻኹም ክትነግሩና እሞ ነጋይሽ ዝግባእ ኣቀባብላ ክንገብረልኩም ክንላለየኩም። ኢየሱስ ጎይታ እዩ። ኣጋይሽ እንተለኹም፣ ኣጋይሽ እንተለኹም ኣይትሕፈሩ፣ እጆኹም፣ እቶም ሒዝኩም ዝመጻኹም ከዓ ኣተባብዑ። ኣጋይሽ እንተለኹም፣ የሱስ ክርስቶስ ጎይታ እዩ። እንቋዕ ብደሓንን ብሰላምን መጻኹም። ድሕር ደኣ ኣጋይሽ ዘለዉ ኮይኖም፣ እቲ ፕሮግራምና ከምቲ ልሙድ እዩ፣ ሓድሽ ነገር የለን። ሓድሽ መተንባታ ዘሎ፣ ንክልተ ሰሙን ዝኸደ ናይ ጾምን ናይ ጸሎትን ግዜ ኣሎና። ኦልረዲ ክልተ ሰሙን ከድና ኣለና። ሕጂ ሓንቲ ሰሙን ተሪፋትና ኣላ። ሕጂ እቶም ሓደሽቲ ገጽ ክንርኢ ንደሊ ስለ ዘሎና፣ እቶም ዘይትመጹ ዘለኹም ሰባት ከተባብዓኩም ይደሊ። ንዑ ብሓባር ንጸሊ። የሱስ ክርስቶስ ጎይታ እዩ። ብምምጻእኩም ባህ ይብለና እዩ። ብምህላውኩም ደስ ይብለና እዩ እሞ ክትመጹ ነተባብዓኩም። የሱስ ክርስቶስ ጎይታ እዩ። ዝመጽእ ዘሎ ጽባሕ ዓርቢ ማለት እዩ። እቲ ናይ ጾምን ናይ ጸሎትን ግዜና እታ ዓርቢ ማለት እዩ። ካብ ሰዓት 6 ስጋብ ሰዓት 12 ፍርቂ ለይቲ ማለት እዩ። ንሕሙማት ንጽልዮ ስለ ዝኾነ ኩላትኩም ኣጋይሽ ሒዝኩም ምጹ፣ ብኣካል ከታኹም ከኣ ተሳተፉ። ንነዊሕ ዝበለ ግዜ ክንጽሊ ኢና። የሱስ ክርስቶስ ጎይታ እዩ። ነቲ ሓጹር እንዳዘለልና ኢና። የሱስ ክርስቶስ ጎይታ እዩ። ን6 ሰዓት ዝኣክል ክንጸንሕ ኢና፣ ካብ ሰዓት 6 ክሳብ ፍርቂ ለይቲ። ስለዚ ብሕማም ትሳቐዩ ሰባት ወይ ትፈልጦም ዘለዉ ሰባት ሒዝኩሞም ምጹ። ንስኻትኩም ከኣ ብኣካል ከኣ ተሳተፉ። የሱስ ክርስቶስ ጎይታ እዩ። ከምኡውን እታ ካብ ጽባሕ ሰኑይ ሰሙን እታ ፋሚሊ ደይ ማለት እዩ፣ በዓል ስለ ዝኾነ ወይ ከዓ ሆሊደይ ስለ ዝኾነ፣ እታ ፕሮግራም ካብ ሰዓት 10 ስጋብ ሰዓት 1 እያ ትኸውን። ስለዚ ምእንቲ ናይ ምሸት ኩላትና ምስ ፋሚሊ ምእንቲ ክንሕልፎ፣ ሰዓት 10 ክሳብ ሰዓት 1 ናይ ንግሆ ብሓባር ኣብዚ ንጽልየሉ እዩ። ስለዚ ኩሉ ሰብ ክሳተፍ ቤተ ክርስቲያን ተተሓሳስባላ። የሱስ ክርስቶስ ጎይታ እዩ። ከምኡ ድመጽእ ዘሎ ፌብሩዋሪ 24 ማለት እዩ፣ ናይ ቤተ ክርስቲያን ኣንቨርሰሪ ኣለና። ስለዚ ፌብሩዋሪ 24 ንመንእሰያት ዘተኮረ እዩ። እቲ 24 ማለት ፌብሩዋሪ 24 ዓርቢ መዓልቲ ማለት እዩ። እሱ ናብ መንእሰያት ዘተኮረ እዩ። ከምኡ ኸዓ 25 26 ከዓ ንኹሉ ሰብ ብሓባር ዝግልገለሉ እዩ ማለት እዩ። ሽዑ መፂኡ ዘገልግለና ኩላትና ንፈልጦ ናይ እግዚኣብሔር ሰብ ፓስተር ተመስገን ስዩም እዩ። ስለዚ ኩላትና ኣጋይሽ እንዳዓደምና ንምጻእ፣ እንዳተዳለና ኸዓ ንምጻእ። የሱስ ክርስቶስ ጎይታ እዩ። ሕጂ ስለ መባእን ዕሽርን ንጽልየሉ ግዜ። የሱስ ክርስቶስ ጎይታ። ነገልገልትና ኣብዚ ክጽውዕ እሞ ክጽልዩልና። ሕራይ ንጸሊ። ጎይታ፣ ስለ ኩሉ ህያባትካ ነመስግነካ ኣሎና። እግዚኣብሔር፣ ኩሉ ኣፍ ደገታት ናይ ስራሕ ኩሉ ክትከፍት ንጽሊ ብሽም የሱስ ክርስቶስ፣ ኣሜን። ስለቲ ክቡር ናይ እግዚኣብሔር ቃል ናብ ህይወትና ክመጽእ በዚ ግዜ እዚ ብምግላጽ ብመንፈሱ እግዚኣብሔር ክዛረበና ክንጽሊ ኢና። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ቃል እግዚኣብሔር ህያው እዩ። ኣሜን። እስከ ክንጽሊ ኢና። ሃሌሉያ። ራዳላባሳ ክራዳላባሳ ፕሮዳላባስ። እግዚኣብሔር ሕጂ ድማ ክትዛረበና ንጽሊ ኣለና። ብመንፈስካ ድማ እግዚኣብሔር ቃልካ ናብ ነፍሲ ወከፍና ብሓይሊ መንፈስ ቅዱስ ክመጽእ እጽሊ ኣለኹ። ብሽም የሱስ እግዚኣብሔር፣ ብርግጽ ህዝብኻ ኣኪብካ ብርግጽ እትዛረብ ኣምላኽ ኢኻ። ብመንፈስካ ሕጂ ድማ ክትምህረና ንጽሊ ኣለና። ብሽም የሱስ ብመንፈስካ ንነፍሲ ወከፍ ሰብ ክትዛረብ ንጽሊ ኣለና። እንሆ መጽሓፍ ከም ዝብሎ ብመንፈሱ ገለጸልና ተባሂሉ ተጻሒፉ ኣሎ እሞ እግዚኣብሔር፣ ሕጂ ድማ እቲ ቃልካ ብመንፈስካ ክትገልጸልና ንጽሊ ኣለና። እቲ ህያው ዝኾነ ቃልካ ብመንፈስካ ክትዛረበና ንጽሊ ኣለና። እቲ ንህይወትና ዘለምልማ ዘሳግራ ህያው ዝኾነ ቃልካ ክትዛረበና ንጽሊ ኣለና። ብሽም ኢየሱስ ክርስቶስ እግዚኣብሔር ኣቦ፣ የዒንቲ ምኽፋት ናትካ እዩ እሞ በኢየሱስ ስም ስለቲ ንሰምዖ ኩሉ ቃል የዒንትና ክትከፍት እጽሊ ኣለኹ። እግዚኣብሔር ዓብዪ ኣምላኽ ስለ ዝኾንካ ድማ ተመስገን። ህያው ኣምላኽ ስለ ዝኾንካ ድማ ተመስገን። ነፍስና ብኣኻ ስለ ዝጠዓየት ነመስግነካ ኣለና። እግዚኣብሔር ከምዚ ዝበለ ህያው ዝኾነ ናይ መንፈስካ ረድኤት ዘለዎ ክቡር ዝኾነ ዓመት ስለ ዝሃብካና ተመስገን። እግዚኣብሔር ብኣኻ ኣዚና ባህ ብለና፣ መመሊሱ ደስ ብለና፣ ብመንፈስካ ስለ ተረስርሰና ነመስግነካ ኣለና። ብሽም የሱስ ክርስቶስ ኣሜን። ኢየሱስ ጎይታ እዩ። ክብሪ ንስሙ ይኹን። እግዚኣብሔር ይመስገን። ጽቡቅ ግዜ ጸኒሕና ኣብቲ ቀዳማይ እውን ከምኡ፣ ሕጂ ድማ ኣብዚ ካልኣይ መዘምራን እግዚኣብሔር ኣዕዚዙ ኣዕዚዙ ይባረኽኩም። ኣሜን። ሰላም እግዚኣብሔር፣ ሓይሊ እግዚኣብሔር መመሊሱ ይብዝሓልኩም። እግዚኣብሔር ካብቲ ትሓስብዎ ንላዕሊ ደጌታት ይኽፈተልኩም። ዘመንኩም ሙሉእ ዝለምለመ ይኹን። ብሽም የሱስ ክርስቶስ ኣዚኹም ጠጥዑ። እግዚኣብሔር ንውሽጥኹም መመሊሱ የበርትዓዮ። ሃሌሉያ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ከምዚ ሎሚ እንሪኦ ዘለና እቲ ዝተዋሃበና ናይዚ ዓመት ጥቕሲ እቲ ብመንፈስ ምምልላስ ዝብል ምስኡ ምስቲ ዝቐንየና ትምህርቲ ኣልግብ ኣቢልና እንዳደለቕና ክንመሃር ኢና ማለት እዩ። እግዚኣብሔር ከምቲ ዝረዳእና ኢየሱስ ጎይታ እዩ። ዝሓለፈ ግዜያት ሲ ብዙሕ ኢና ብዛዕባ መንፈስ ቅዱስ ክንመሃር ቀኒና። ሕጂ ድማ ውስኽ ኣቢልና ድማ ቃል እግዚኣብሔር ክንካፈል ኢና። ኣሜን። እግዚኣብሔር ይመስገን። ካብኡ ንላዕሊ እንታይ ዝብል ነገር ኣቐዲምና ርኢና ኔርና ኣብዚ ናይ ንግሆ፣ እሱ እየ ክደግሞ። ጽቡቅ ገይሩ ማለት ናተይ እምነት ማለት እዩ። እዚ ሎሚ ንመሃሮ ዘለና ቃል ነዚ ናይዛ ዓመትና እዚ ሓሳብ እግዚኣብሔር ክንበጽሖ ደልዩና ዘሎ ፕላን መሰረት ክኾነና ይኽእል ኢለ ይኣምን። እግዚኣብሔር ይመስገን። እግዚኣብሔር ከኣ ጽቡቅ ገይሩ ከኣ ክገልጸልና እዩ። ኣሜን። ክብሪ ንጎይታ ይኹን። ምክንያቱ እቲ ዝምህር መንፈስ ንሱ ስለ ዝኾነ ማለት እዩ። ስለዚ እቲ ሓሳብ ካብ ገላትያ 5:25-26 ዘሎ እዚ ናይዚ ዓመት ጥቕስና እሱ ኮይኑ ኣብ ንኡስ ኣርእስቲ ማለት ነዚ ሓሳብ እዚ ብመንፈስ ብሓይሊ መንፈስ ቅዱስ ምምልላስ ኮይኑ እቲ ዝዓበየ ኣርእስቲ ግን ኣብ ንኡስ ኣርእስቲ እዚ ብመንፈስ ምምልላስ ዝብል ነገር ኣጸቢቑ ክርድኣና ኮንቴክስቹዋሊ ከኣ ክንከይድ እቲ ሓሳብ ድማ ኣጸቢቑ ክበርሃልና ብኡ ድማ ጽቡቅ ጌርና ተሰሪትና ሲ ኣብዛ ዓመት እዚኣ ብመንፈስ ቅዱስ እንዳለምለምና ምእንቲ ክንከይድ ማለት እዩ። ሕጂ እቲ ሓሳብ ናይ ሕጂ ንሪኦ እቲ ዘለናዮ ኪዳን ምፍላጥ ዝብል እዩ። ሕጂ ምስኡ እዩ እቲ ሓሳብ፣ ኣብ ዙርያ እቲ ሓሳብ እቲ ኢና ክንመሃር ማለት እዩ። ምክንያቱ ብመንፈስ ምምልላስ ክርድኣና ተኾይኑ መጀመርያ ነገር እቲ ዘለናዮ ሕጂ ዘለናዮ ኪዳን ክንፈልጦ ክንክእል ኣለና። እሱ እንድሕር በሪህልና እዩ ብመንፈስ ምምልላስ እንታይ ምዃኑ ክርድኣና ዝኽእል ማለት እዩ። ሕጂ እዚ ጽቡቅ ጌርና ክንሪኦ ኢና። ኣቐዲሙ ግን ከም መእተዊ ቃል ኣምላኽ ኣብቲ ናይ ንግሆን ዘንበብናዮ ካልኣይ ጢሞቴዎስ ምዕራፍ 3 ቁጽሪ 15 ዘላ ጥቕሲ ከንብብ ደስ ይብለኒ ማለት እዩ። ከም መእተዊ ሓሳብ ክኾነና ካልኣይ ጢሞቴዎስ ምዕራፍ 3 ካብ ቁጽሪ 15 እንታይ ይብለና? ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ኢልዎ። ስለዚ ቀዳማይ ነገር ኣብዚ ነስተውዕሎ ነገር እንታይ እዩ? ኩሉ እዚ ጽሑፍ መጽሓፍ ቅዱስና ካብ እግዚኣብሔር ዝተዋህበና ቃል ሓደ ነገር ካብቲ ካብ ካልእ መጽሓፍቲ ኣዝዩ ፍሉይ ዝገብሮ እዚ መጽሓፍ እዚ ጽቡቅ ገይሩ ክርድኣና ዝግብኦ እዚ ጽሑፋት እዚ መንፈስ ኣምላኽ ዝነፈሶ ጽሑፍ እዩ። ተራ ጽሑፍ ኣይኮነን። ማለት ብናይ መንፈስ ቅዱስ ኢንስፓይሬሽን ወይ ብናይ መንፈስ ቅዱስ ምግላጽ ዝተጻሕፈ ወይ ድማ ዝተዋህበ መልእኽቲ እዩ። ብኻልእ ኣባህላ፣ እዚ ኩሉ መልእኽታት እዚ ደራሲኡ መንፈስ ቅዱስ እዩ ማለት እዩ። ሕጂ ተራ ዘይገብሮ ነገር ወይ ካብ ካልኦት ጽሑፋትን መጽሓፍትን ኣዝዩ ፍሉይ ዝገብሮ ነገር ጽሑፍ ጥራይ ኣይኮነን፣ ታሪኽ ጥራይ ኣይኮነን፣ ታሪኽ ኣለዎ። ግን መሰረቱ ክንፈልጦ ዝግብኣና ነገር ኣብዘን ጽሑፋት እዚአንሲ መንፈስ ኣምላኽ ነፊሱ እዩ። ብኻልእ ኣባህላ እዚ መልእኽታት እዚ ልቢ እግዚኣብሔር ዝሓዘ ኮይኑ ናይ ፍቕሪ መልእኽቲ ንደቂ ሰባት እዩ። ብኻልእ ኣባህላ እግዚኣብሔርሲ ብመንፈሱ ንዓይን ንዓኻትኩምን ክንምርሓሉ፣ ንዓይን ንዓኻትኩምን ክንመሃረሉ፣ ንዓይን ንዓኻትኩምን ክንህነጸሉ ኢሉ ብመንፈሱ ዝሃቦ መጽሓፍ እዩ። ስለዚ መንፈስ ቅዱስ ክዛረበካ ተደሊኻስ ናበይ ኢኻ ትኸይድ? ምኽንያቱ እዚ ባዕሉ ዝተዛረቦ ዝነፈሰሉ ጽሑፋት እዩ። ሕጂ ሓደ ነገር ክነስተውዕሎ ዝግብኣና፣ ምኽንያቱ ኣዝዩ ክርድኣናን ክበርሃልናን ስለ ዝደሊ ማለት እዩ። ብዙሕ ግዜ ክርስትና ልምዲ ዝኸውን ካብዚ ጽሑፍ ክትወጽእ ከለኻ እዩ። ካብ ምግላጽ ክትርሕቅ ከለኻ እዩ። ክርስትናሲ ልምዲ ዝኾነና ወይ ሃይማኖት ዝኾነና ወይ ስርዓት ዝኾነና መዓስ ይመስለኩም? ንርእስኹም ዋላ ካብዚ ምግላጽ ናይዚ ቃል እዚ ክንርሕቅ ከለና እዩ። ምኽንያቱ ኣብዚ ቃል እዚ ጥራይ እዩ መንፈስ ዘሎ። መንፈስ ኣብዚ ቃል ጥራይ እዩ ዘሎ። ኣረ ኣሜን ዶ ክሰምዕ? ሕጂ መንፈስ ቅዱስ ኣብዚ ቃል እዚስ በቃ ሰፊፉ ኣሎ። እንታይ ይብለና መጽሓፍ ቅዱስ ኣብ ዘፍጥረት ምዕራፍ 1 ክዛረብ ከሎሲ፣ መዓሙቕ ድማ ኣብቲ ማያት ነበረ። እቲ መንፈስ ድማ ኣብ ልዕሊ ማያት እንታይ ይገብር ነበረ? ይዝንብ ነበረ። እግዚኣብሔር ድማ እንታይ ይብል? ብርሃን ይኹን በለ። ብርሃን ድማ ብኻልእ ኣባህላ ኣብቲ ናይ እግዚኣብሔር ቃል መንፈስ ስለ ዝነበረ እግዚኣብሔር ዝተዛረቦ ዘበለ ኩሉ ይሰልጥ ነይሩ። ስለዚ እዚ ጽሑፍ እዚ፣ እዚ ቃል እዚ ንዓይን ንዓኻትኩምን ናብቲ ብክርስቶስ ዝተዋህበልና ናይ ዘለኣለም ህይወት ወይ ናይ ዘለኣለም ናብራ ወይ እቲ ናይ ዘለኣለም ውህበት ናብቲ ህይወት እቲ ዝመርሓና ኮምፓስ እዩ ንዓና እዚ ቃል እዚ። ስለዚ ድማ መንፈስ ቅዱስ እንታይ ዝገበሮ? ዝነፈሶ። ፕሬዝ ጋድ። ሕጂ ብኻልእ ኣባህላሲ በቃ ብዘይ መልእኽትስ ኣይኮናን። መልእኽቲ ዘለና ጀነሬሽን ኢና። እግዚኣብሔርሲ መልእኽቲ ዝሃቦም ወለዶ ኢና። ሕጂ እግዚኣብሔር መልእኽቲ ስለ ዝሃበና ኣብ ጸጽባሕ ዘጸናንዓናን ናብቲ ፍጻሜና ኣቢሉ ዝመርሓናን ቃል ዘለና ሰባት ኢና። ኣብ ኤፌሶን ምዕራፍ 2ሲ ከምዚ ኢልና ብዛዕባ ኣህዛብ ክዛረብ ከሎ፣ እስኻትኩምሲ ኢሉ ቀደም ኢሉ በቃ ብዘይ ኪዳን፣ ብዘይ ኣምላኽ፣ ብዘይ ተስፋ፣ እታ ኣብ ዝሓለፈሲ እታ ቃል ደጊመ ይሪኣ ነይረሲ ዝገረመኒ ነገር ትጽቢት ከማን ዘይብሎም ኢልዎ። ኣብ ኤፌሶን ምዕራፍ 2 ቁጽሪ 12፣ በቲ ዘመን እቲ ብዘይ ክርስቶስ ከም ዝነበርኩም ዘክሩ። ንዓና እዩ፣ ነቶም ኣህዛብ ማለት እዩ። ካብ ኣህዛብ ወጺና፣ ሕጂ እንታይ? ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ እውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣስ ብዘይ ኣምላኽ ከም ዝነበርኩም ዘክሩ። ኣሕዋተይ፣ እግዚኣብሔር እኮ ካብ ከምዚ ዓይነት ብዘይ ኣምላኽ ካብ ምዃን፣ ብዘይ ተስፋ ካብ ምዃን፣ ብዘይ ክርስቶስ ካብ ምዃን፣ እቲ ዝዓበየ ኻስ ብዘይ ትጽቢት፣ በቃ ምንም ፊውቸር ዘይብሉ ሰብ ካብ ምዃን ኣውጺኡስ፣ ናብ ቤቱ እትዩስ ሓድሽ ፍጥረት ገይሩስ ዘለዓለማዊ ምድሓን ሂብና። ኣሜን ዶ ክሰምዕ? ሕጂ እዚ መልእኽቲ እዚ፣ ነዚ ነገር እዚ ሚሽን ክፍጽም ዝተዋህበና መልእኽቲ እዩ። እዚ ጽሑፋት እዚ ሲ ናብዚ ህይወት እዚ ንኽመርሓና ዝተዋህበና መልእኽቲ እዩ። ሕጂ ኣይ ዋንት በቃ እዚ ኣሹር ክንገብሮ ንደሊ ዘለና እንታይ ይመስለኩም? ኦረዲ ንሕና እቲ እግዚኣብሔር ክብለና ዝደለዮ ኩሉ ኣብዚ ሰኒድና ኣሎ። ንሕና ስራሕ ፈፊሒርካ ነቲ ቃል እንታይ ምግባር እዩ? ምውሳድ እዩ። ከም መጠን እቲ ቃል ዝወሰድካዮ ኸዓ ከም መጠኑ ኸዓ ትወፅእ፣ ከም መጠኑ ኸዓ ትወርስ፣ ከም መጠኑ ኸዓ ትሓልፍ። ትፈልጡ ዲኹም ኣብ ኤፌሶን ጳውሎስ ምስ ኣገልገለ ክፋኖም ከሎ እቲ ናይ መወዳእታ ዝገበሮ ነገር ሲ ብጣዕሚ ንዓና መሃሪ ነገር እዩ። ኣብ ግብረ ሃዋርያት 20 ከምዚ ኢሉ ክፋኖም ከሎ ማለት እዩ። ሕጂ ሕሰቦ፣ ነዚኦም ብምሉእ ጽዒሩሎም፣ 3 ዓመትን ገለን ጽዒሩ፣ ኣገልጊሉ፣ ምሂሩ፣ ብምሉኡ ናይ እግዚኣብሔር ኣጀንዳን ምኽርን ኩሉ ምስ ነገሮም እሞ ክፋንዎም ምስ በለ ዝሃቦም መልእኽቲ ሓደ ነገር እዩ። እታ ቃል እቲኣ ክነንብባ። ምዕራፍ 20 ቁጽሪ 31። ስለዚ 3 ዓመት ሙሉእ መዓልትን ብንብዓት ንነፍሲ ወከፍኩም ምምዓት ከም ዘየብኮርኩ እናዘከርኩ ንቑሑ። ግብረ ሃዋርያት ምዕራፍ 20 ካብ 31። ሕጂ ድማ ኢሉ፣ ሕጂ ረእዩ፣ እቲ ናይ መወዳእታ መፋነዊ ዝገብር ዘሎ። ሕጂ ንመን ከም ዝሓድጎም ረእዩ። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳኑ ከረስትየኩምን ዝኽእል ቃል ጸጉኡን የማዕቁበኩም ኣለኹ። ሃሌሉያ። ስለዚ እዚ ቃል እዚ፣ እዚ ተሰኒድና ዘሎ ቃል ንዓናስ ናብቲ እግዚኣብሔር ዝረኣየልና ርስቲ ዘእትወና ቃል ጸጋ እዩ። ኣሜን ዶ ክሰምዕ? እስከ ቃል ጸጋ ምሳይ ኣሎ በሉ። ማለት ሲ ኣብቲ ቃል እቲ ሲ ዝሕግዘካስ ጸጋ ዘለዎ ቃል ማለት እዩ። ዘንብረካ ቃል ማለት እዩ። ዘጸናንዓካ ቃል ማለት እዩ። ዘተስኣካ ቃል ማለት እዩ። ዘውርሰካ ቃል ማለት እዩ። ሕጂስ ሕሰብዎ እሞ፣ እዚ ኩሉ ዝደኸመሎም ሕብረት ሲ ነቲ ቃል እቲ እዩ ኣማዕቂብዎም። ምኽንያቱ እቲ ቃል እቲ እንታይ ስለ ዘለዎ እዩ? ክሃንጾምን ከረስትዮምን ስለ ዝኽእል። ሕጂ ካብዚ ቃል ጸጋ እንድሕር ወፂና ምስ ርስትና እንዳተሰሓትና ኢና ንነብር። ሕጂ ፖይንት እንታይ እዩ ማለት እዩ? እግዚኣብሔር ንዓይ ንዓኸትኩምን ክንነብሮ ዝደልየና ህይወት ኣብዚ መልእኽትታት እዚ ዝተሰኒድና ኣሎ። ዝገርም ነገር እኮ እዩ። ማኑዋል ሂብና፣ ኮምፓስ፣ በቃ መምርሒ ናበይ ከም ንኸይድ። ኣምላኽ ይባረኽ። ቃል ጸጋ ምሳይ እስከ በሉ። ዝሃንጸኒ ቃል፣ ዘረስተየኒ ቃል ምሳይ ኣሎ። ስለዚ ኢቭን ናው ኣብ ዝኾነ ግዜ ቃል ኣብ ዘንበብናሉ እዋን፣ የስ፣ ቃል ጸጉ የንብብ ኣለኹ። ሎም መዓልቲ ክህነጽ እየ። ሎም መዓልቲ ናይ እግዚኣብሔር ሓሳብ ክወርስ እየ። ኣሜን። ከምዚ ዓይነት ኤክስፔክቴሽን ሒዝና ክነንብብ ክንክእል ኣለና። ምኽንያቱ እዚ ጽሑፍ እዚ መንፈስ ኣምላኽ ዝነፈሶ ጽሑፍ ስለ ዝኾነ። ኣረ ኣሜን ዶ ክሰምዕ? ድሓር ከኣ ተሓቢኡ እዩ፣ ተሰዊሩ እዩ፣ ገለመለ ከይንብል ምኽኒት ከይነምጽእ ከኣ መጽሓፍ ቅዱስ ኣብ ቀዳማይ ቆሮንቶስ ምዕራፍ 2:19 ከኣ ከምዚ ኢሉ ተዛሪቡ። እወ ተሓቢኡ ነይሩ ኣብቲ ዘመን እቲ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ከኣ እንታይ ዘይገበረ? ዘይተሓስበ። ኣምላኽ ነቶም ዘፍቅርዎ ይብል። ንመን እዩ? ነቶም ዘፍቅርዎ። መን እዮም እቶም ዘፍቅርዎ? እቶም ብክርስቶስ ዝተፈቕሩ ንዓና ማለት እዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። ኢየሱስ ኣባና ኮይኑ ንኣምላኽ ኣፍቂሩ እዩ። ኣሜን። ተኣዚዙ እዩ። ኢየሱስ ጎይታ እዩ። ምእዛዝና ዝፈጸመ ኢየሱስ እዩ። ሎሚ ንኣምላኽ እኮ ነሐጉሶ፣ ኢየሱስ ኣባና ኮይኑ እኮ ንእግዚኣብሔር ስለ ዘሐጉሶ እዩ። ናቱ ህይወት እኮ ስለ ተማቐልና እኮ እዩ። ኣሜን ዶ ክሰምዕ? ክብሪ ንጎይታ ይኹን። ንሱ ምእዛዝና ምስ ፈጸመ ኢልዎ። ሃሌሉያ! ናትና ኩሉ ጋዕገልጠም ወሲዱ ኣብ መስቀል ክሳዕ ሞት ተኣዚዙ፣ "እነሆለ ደቀይ እተው ናብቲ ክብሪ" ኢልና። ሃሌሉያ! ክብሪ ንጎይታ ይኹን። ኢየሱስ በሉ እስከ፣ ነገረይ ኩሉ ወዲ እዩ። ኣብ ክንዳይ ተኣዚዝለይ እዩ። ኣብ ክንዳይ ኣብ መስቀል ሞይቱ እዩ። ኣብ ክንዳይ ተኪኡ መርገመይ ወሲዱ እዩ። ሎሚ ድማ በሉ፣ ነቲ እሱ ዝገበረለይ ነገር ብቓል እግዚኣብሔር እንዳፈለጥኩ ክወርስ እየ። ኣረ ኣሜን ዶ ክሰምዕ? ዘውርሰኩም ቃል ጸጋ ውሽጥኹም ኣሎ። እስከ በሉ፣ ኣብ ውሽጠይ በሉ፣ ዘውርሰኒ ቃል ጸጋ ኣሎ። ቃል ሕጊ ይበሎን፣ ምኽንያቱ ሕጊ ግበር እዩ ዝብለካ፣ ጸጋ ኸኣ ተፈጺሙ እዩ ዝብለካ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ዕድለኛታት ኢና። ዝተፈጸመ ትዕልቶ ሒዝናሲ ንእግዚኣብሔር ነገልግሎ ህዝቢ ኢና። ኣሜን ዶ ክሰምዕ? ፕሬዝ ጋድ። ትፈልጡ ዲኹም፣ ሓደ ሓደ ግዜ ንውሽጥና ከነረድኦ ዝግብኣና ነገር እንታይ ይመስለኩም? ዋና ፖይንት ናይ ክርስትና ክርስቶስ እዩ። ክርስቶስ ማይነስ ክርስቲያኒቲ ዜሮ እዩ፣ ምሽ? ንባዕሉ እቲ ሽምሲ ክርስቲያን ማለት ክርስቶሳውያን ማለት እዩ። እንታይ ትፈልጡ ዲኹም? ጳውሎስ ነዞም ሰብ ኤፌሶን ዓንቶ ዝብለኩም ዘሎ፣ ነቶም ኤዥያ ኩሉ ኣገልጊሉ ምስ ወድአ፣ ድሕሪ ጳውሎስ ምግልጋሉ እዩ እቲ ክርስቲያን ዝብል ሽም ተዋሂቦም። ትፈልጡ ኢኹም፣ ምሽ? እቲ ታሪኽ ኣብ ግብረ ሃዋርያት ድሕሪ ናይ ጳውሎስ ኣገልግሎት እዩ እቲ ሽም መጺኡ። ወይ እንድሕር ተልኩምኒ፣ ጳውሎስ ኣብቲ ህዝቢ እቲ እዚ ናይ ክርስቶስ ነገር ስለ ዘእተወሎም፣ እቲ ህዝቢ ኸዓ በቲ ናይ ክርስቶስ ትምህርቲ፣ እቶም ኣህዛብ ማለት እዩ፣ ብናይ ክርስቶስ ትምህርቲ ስለ ዘይተቐየሩ፣ ክርእይዎም ከለውስ በቃ ክርስቶስ ክርስቶስ ጥራይ እዮም ዝጨኑ። ኣረ ኣሜን ዶ ክሰምዕ? ምኽንያቱ እቲ ናይ ጳውሎስ ትምህርቲ ካብ ሰማይ ዝወረደ፣ ካብ ሰብ ዘይኮነ፣ ናብ ክርስቶስ ጥራይ ዘጠምት፣ ናብ ክርስቶስ ጥራይ ዘርኢ ትምህርቲ ስለ ዝነበረ፣ እቶም ኣህዛብ ከኣ ነቲ ቃል ስለ ተቐበልዎ፣ ብኡ ኣሚኖም ድማ ብኡ ስለ ዝኸዱ ዝነበሩ፣ ክርእይዎም ከለዉ፣ "እዚኦም ክርስቶሳውያን እዮም፣ እዚኦም ክርስቶሳውያን እዮም።" That's what Christianity means. ክርስትና ማለት እኮ እሱ እኮ እዩ። ክርስቶሳዊ ማለት እዩ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ናይ ክርስቶስ ሰብ ማለት እዩ። ሃሌሉያ! እስከ ህይወት ክርስቶስ በሉ። ኣብ ውሽጠይ ስለ ዘሎ፣ ኣብ ዘመነይ በሉ፣ ኣብ ወለዶይ በሉ፣ ናይ ክርስቶስ ህይወት ክረአ እዩ። ክርስቶስ ኣብ ህይወተይ ክረአ እዩ። ህይወተይ በሉ፣ ብክርስቶስ የሱስ ዝደሓነት ህይወት ስለ ዝኾነት፣ ህይወተይ ካብዛ ግዜ እዚኣ ክርስቶስ ክገልጽ እዩ። ኣረ ኣሜን ዶ ክሰምዕ? እስከ ነዚ መንፈስ ክብሪ ሃብዎ። ሃሌሉያ። ዛዱ ብራቤት ራዴሳ። ኢየሱስ ክርስቶስ ጎይታ እዩ። ስለዚ ናብቲ መጀመርያ ዝተበገስናሉ ሓሳብ፣ እቲ ኣብ ጢሞቴዎስ ዝገለጸሎም ኣርባዕተ ነጥብታት፣ ተን ንትምህርቲ፣ ንተግሳጽ፣ ንምቕናዕ፣ ራብዐይቲ ኸኣ ንምእዳብ ዝኸውን ጽድቂ ኢልዎም። ንምእዳብ ናብ ማለት ኢንስትራክሽን ንብሎ ኣብቲ ናይ እንግሊሽ። ናብ ጽድቂ ገጹስ እንታይ ዝገብረካ? ዝመርሓካ። ሕጂ እቲ ጽድቂ ክርስቶስ እዩ። ሕጂ ናብቲ ዝተፈጠርካሉ ናይ ሓድሽ ኪዳን መንነት ናብኡ ንኽትኣቱ ምእንትስ እንታይ ጋይድ ይገብረካ፣ ይመርሓካ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። እዚ ቃል እዚ ናብ ካልእ ኣይወስደናን እዩ። ናብ ታሪኽ ኣይወስደናን እዩ። ናብ ሃተውተው ኣይወስደናን እዩ። ናብ ካልእ ነገራት፣ ናብ ሰባት ኣየጠምተናን እዩ። ናብ ነቢያት ኣየጠምተናን እዩ። ናብ ሃዋርያት ኣይኮነን ዘጠምተና። እዚ ቃል እዚ ናብቲ ክርስቶስ ጀማርን ፈጻሚ እምነትና ዝኾነ ናብኡ ጥራይ ዘጠምተና። ኧረ ኣሜን ዶ ክሰምዕ? ክርስቶስ እንዳረእኹ በሉ እስከ። ናብ ቅድሚት ክግስግስ እየ። ንህይወት ክግስግስ እየ። ንዓወት ክግስግስ እየ። ኣሜን ዶ ክሰምዕ? እስከ ኣይሕለን እየ በሉ እስከ። ንእግዚኣብሔር ከገልግሎ እየ። ብመንፈሱ ከገልግሎ እየ። ኣይክሕለልን እየ። ኢየሱስ ጎይታ እዩ። ሳምታይምስ ሰባት፣ ነገራት፣ ኩነታት ናብ ከባቢኻ ከጠምተካ እዩ ዝብል። ካብቲ ናይ ክርስቶስ ስእሊ ከውፅኣካ እዩ ዝደሊ። ምኽንያቱ እንታይ ኢልዎም ንሰብ ገላትያ ሲ፣ ክርስቶስ ሲ ኣብ ቅድሚ ዒንትኹም ሲ ከም ስቑል ኮይኑ ዶ ኣይነበረን ኢልዎም። ሕጂ ካብዚ ዲስትራክሽን ንምውፃእ እዩ ሰይጣን ብዝተፈላለየ ትምህርትን ኣጀንዳን ገይሩ ናባኻ ዝመፅእ። ኖ፣ ዓይንተይ ናብ ክርስቶስ። ኖ፣ ኣዒንተይ ናብ ክርስቶስ። ኣረ ኣሜን ዶ ክሰምዕ? ኣዒንተይ ናብ መን? ኣዒንተይ ናብቲ ክርስቶስን ናብቲ ክርስቶስ ዝፈጸሞን ጥራይ። ናብ ገዛእ ርእሲ ኣይኮነን፣ ናብ ርእስና ኣይኮነን፣ ናብ ሰብ ኣይኮናን፣ ናብ ክርስቶስ። እስቲ እቲ ዘደንቕ ነገር እኮ ህይወት ክርስቶስ ኣብ ሓውኻ እንድሕር ርኢኻዮሲ ከመይ ጌርካ ንሓውኻ ትሓምዮ? ኢምፖሲብል። ህይወት ክርስቶስ እንድሕር ኣብ ሓፍትኻ ተሪኢኻስ ከመይ ጌርካ ንሓፍትኻ ትጸልኣ? ዘይከውን። ምኽንያቱስ እቲ ህይወት ሓደ ህይወት እዩ። ኣረ ኣሜን ዶ ክሰምዕ? ሕጂ ናህና ስራሕ ነዚ ህይወት እዚ፣ ነዚ ህይወት ክርስቶስ እዚ ናብ ደገ እንታይ ምግባር እዩ? ምሽራብ። ናህና እሞ ውዲ እዩ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። ክብሪ ንጎይታ ይኹን። ሕጂ ኩሉ ሳዕ ማለት እዩ፣ እዚ ቃል እዚ ደሞር እንዳፈለጥና ክንከይድ ከለና፣ ደሞር ኣተሓሳስባና እንዳተቐየረ እዩ ዝኸይድ። ኣረዳድኣና እንዳተቐየረ እዩ ዝኸይድ። ምልዋጥና እንዳኾነ እዩ ዝመጽእ። ምኽንያቱ እዚ ጽሑፍ እዚ መንፈስ ኣምላኽ ዝነፈሶ ጽሑፍ ስለ ዝኾነ፣ ተራ ጽሑፍ ኣይኮነን። ኢንፎርሜሽን ሒዝና ኣይኮንና ንወጽእ፣ ብመንፈስ ተለዊጥና ኢና ንወጽእ። ኣሜን ዶ ክሰምዕ? ኣብዚ ቃል እዚ ግዜ ኣሕሊፍካ ክትከስር ኣይትኽእልን ኢኻ። እዚ ቃል እዚ ህይወት ክርስቶስ ዘለዎ፣ መንፈስ ክርስቶስ ዘለዎ፣ ኣብ ውሽጢ ሰብ ኣትዩ መንነት ሰብ ዝቕይር፣ ዋላ እቲ ሰብ በቃ ዝጠፍአ፣ በቃ ናይ ዓለም ዝጠፍአ ሰብ ዋላ ይኹን፣ ንዑ ኣተሲኡ ከም በዓል ጳውሎስ ሃዋርያ ዝገብር ቃል እዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። ናይ ምድረይ ነገር እስከ በሉ፣ እግዚኣብሔር ኣለዎ። ናይ ህይወተይ ነገር በሉ፣ መንፈስ እግዚኣብሔር ኣለዎ። ኣሜን። ኣሜን ዶ ክሰምዕ? ናይ ሓዳርኩም ነገር እግዚኣብሔር ኣለዎ። ምኽንያቱ ሓዳርካ ብክርስቶስ ዝተበጀወ ሓዳር ስለ ዝኾነ፣ ናብራኻ ብክርስቶስ ዝተተሓዘ ህይወት እዩ። ኢየሱስ ጎይታ እዩ። ሃሌሉያ። ሕጂ እዘን ኣርባዕተ ነገራት ዕላማ ስለ ዝመጽእ እቲ ጽሑፍ፣ ሓደ ካብቲ ኣብነት ገይሩ ዝህበና ሕጂ እዞም ሰብ ገላትያ እዮም። ሕጂ ሰብ ገላትያ ካብተን ኣርባዕተ መልእኽቲ ኢለ ዝሃብኩኹም ኣብኡ፣ ማለት ንተግሳጽ፣ ንምቕናዕ፣ ንትምህርቲ፣ ንምእዳብ ዝበልናዮ፣ ኣበይ ነውድቖም? ማለት እቲ ጽሑፍ ምስ መጸ፣ መንፈስ እግዚኣብሔር ምስ መጸ ሲ፣ ጳውሎስ ምስ ተዛረቦም ሲ እንታይ ገይርዎም? ገሲጽዎም እዩ። ዋይ፣ ንምንታይ ገሲጽዎም? ናብቲ ትኽክለኛ ዝኾነ ናይ ክርስቶስ ህይወት ክመልሶም ምእንቲ፣ ናብ ጸጋ እንታይ ክገብሮ? ርኢኹም? ሕጂ ሓደ ሓደ ግዜ ኣብቲ ትምህርቲ ዘድልየካ እቲ ቃል ትምህርቲ ኮነካ፣ ኣብቲ ምቕናዕ ዘድልዮ እቲ ቃል ምቕናዕ ኮነካ፣ ኣብቲ ተግሳጽ ዘድልየካ ኸዓ ተግሳጽ ኮነልካ፣ ኣብቲ ምእዳብ ዘድልየካ ኸዓ እቲ ቃል ከኣ ምእዳብ ኮነልካ። ሕጂ እቲ ዕላምኡ ግን ናብ ፍጹም ምልኣት ክርስቶስ ምብጻሕ እዩ። ኣረ ኣሜን ዶ ክሰምዕ? ኣብ ኤፌሶን ሲ ምዕራፍ 4 ቁጽሪ 11 13 ከም ዝብለና። ኤፌሶን ምዕራፍ 4 ቁጽሪ 11 13። ኢየሱስ ጎይታ እዩ። ጎይታ ህይወትና እዩ። ኣሜን ዶ ክሰምዕ? ሃሌሉያ። እንታይ ይብለና? ኩላትና ናብ ሕብረት እምነት፣ እስከ ናብ ሕብረት እምነት በሉ። ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ክኾኑ ኢሉ፣ ንሱ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ወንጌላውያን፣ ንገሊኦም ጓሶት፣ ንገሊኦም ድማ መማህራን ክኾኑ ሃበ። ሕጂ እቲ ዕላምኡ ንጹር እዩ። ሕጂ ከምዚ ካልእ ዕላማ የብሉን። እቲ ዕላማ ናይቲ ህያባት እቲ መንፈስ ቅዱስ ሃዋርያት፣ ነቢያት፣ ወንጌላውያን ዘተስኣሉ ምኽንያት ሲ ንቸይቸይ ወይ ንምውዕዋዕ ኣይኮነን። ዕላማ ኣለዎ። ስፔሲፊክ ዝኾነ ዲዛይን ኣለዎ። እቲ ዲዛይን ድማ ንዓይን ንዓኻትኩምን ሲ ናብቲ ናይ ክርስቶስ ምልኣት እንታይ ምግባር እዩ? ምብጻሕ። ኧረ ኣሜን ዶ ክሰምዕ? ሕጂ እግዚኣብሔር ዝረኣየልካ ሮድ ማፕስ እዚ እዩ። ዋው! ኣምላኽ ዝረኣየና ስእልስ እዚ እዩ። ናብ ሓደ ሰብ ምልኣት ዘይኮነ፣ ወይ ክንዲ ክስቶ ተኾይነ፣ ክንዲ ክስቶ ክዓቢ፣ ከገለገለ ዘይኮነሲ፣ ናብቲ ናይ ክርስቶስ ብልጽሕና፣ ናብቲ ናይ ክርስቶስ ምልኣት ክሳዕ ትበጽሕ እታ ማሕበርሲ፣ ንገሊኦም ሃዋርያት፣ ነቢያት፣ ወንጌላውያን ኢሉ ሂብዎም። ሕጂ ኣምላኽ ንዓና ኣብዛ ማሕበር ዝሃበና ጸጋ ንምንታይ እንድሕር ተልኩም፣ እዚ ዕላማ እዚ ምእንቲ ክፍጸም እዩ። ሕጂ ገሊኦም ብነቢይነት ትስኡ፣ ገሊኦም ብሃዋርያነት። ግን እቲ ዝዓበየ፣ እቲ ኦልቲሜት ጎል ናቶም ግን እንታይ እዩ? ንዓይን ንዓኻትኩምን ናብ ናይ ክርስቶስ ምልኣት እንታይ ምግባር እዩ? ምብጻሕ እዩ። ሕጂ ካብዚ ነገር እዚ ዝኾነ፣ ካብዚ ነገር እዚ ወጻኢ ዝኾነ ኣገልግሎት፣ ዝኾነ ፋይቭ ፎልድ ሚኒስትሪ በልዎ፣ ትንቢት በልዎ፣ ዝኾነ ነገር ካብዚ ዕላምኡ ዝሰሓተ ተኾይኑ ጌጋ እዩ። ምኽንያቱ ኣምላኽ ባዕሉ ሲ ነዚ ጸጋ እዚ ዝሃበና ሲ ነዚ ዕላማ እዚ እዩ። ብኻልእ ኣበሃህላ እዚ ትርእይዎ እቲ ራእይ ማለት እዩ፣ እቲ ጥቕሲ ንኹሉ ሰብ ሲ ናብ ምልኣት ምብጻሕ እዩ። እስከ በሉ፣ ብክርስቶስ የሱስ በሉ። ናብቲ እግዚኣብሔር ዝረኣየለይ ናይ ክርስቶስ ህይወት ናብኡ ብጽሕና ኣቢለ ክዓቢ እየ። ኣረ ኣሜን ዶ ክሰምዕ? ምንም እግዚኣብሔር እዚ ናይ ምድሪ ነገር ኣይኮነን። ባዕሉ ንክርስቶስ ሂብና ኣሎ። ባዕሉ ነቲ ርእሲ ዝኾነ፣ ርእሲ ህይወት ኢልዎ ኣብ ግብረ ሃዋርያት፣ ነቲ ርእሲ ህይወት ዝኾነ፣ ምንጪ ኩሉ ዝኾነ፣ ዓለም ብኡ ዝተፈጥረት ክርስቶስ ንዑስ ሂብና ኣሎ። ኣሜን ዶ ክሰምዕ? ከመይ ደኣ ምስኡ ኩሉ ዘይህበና ኢሉ። ሕጂ እንታይ ማለት እዩ? እዚ ዕላማ እዚ ስለ ዘለዎ፣ ንሰብ ገላትያ ድሕሪ ምግልጋሉ፣ እሞ ኸዓ እቶም መምሃራን ሕጊ መጺኦም ዝተሓወሰ ነገር ምስ መሃርዎም፣ ካብቲ ላይኖም፣ ካብቲ መስመሮም እንታይ ገይሮም? ዘቢሎም። ካብቲ እሱ ዘርኣዮም መገዲ እሱ ወፂኦም። ስለዚ እንታይ ክገብሮም ኣለዎ? ከቕንዖም ኣለዎ። ካልእ ኣባህላ ሪኢኹም? መንፈስ ኣምላኽ ዝነፈሶ ጽሑፍ ንምንታይ? ንምቕናዕ። ስለዚ ከቕንዖም ኣለዎ። ሕጂ እንታይ እዩ እቲ ፕሮብሌም ነይሩ? ኣብተን ኣብ ኣህዛብ ዝነበራ ማሕበራት፣ ማለት ናብዚ ንኽንመጽእ ማለት እዩ። ናብተን ኣብ ኣህዛብ ዝነበራ ማሕበራት እንታይ እዩ ተፈጺሙ? እንታይ እዩ ተፈጢሩ? ሌትስ ጎ። ግብረ ሃዋርያት ምዕራፍ 15 ክንከይድ ኢና። ግብረ ሃዋርያት ምዕራፍ 15። ምሳይ ደለኹም? ኢየሱስ ጎይታ እዩ። ሃሌሉያ። ግብረ ሃዋርያት ምዕራፍ 15 ክንርኢ ኢና። እንታይ ኣጋጢሙ ኣብ ማሕበር ገላትያን እንተን ንዓ ዝመስላን ኩላንሲ እንታይ ኣጋጢሙ? ካብ ቁጽሪ 1 እስከ ክንርኢ ኢና። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተ ዘይተገዚርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። ካብ ይሁዳ ዝወረዱ ማለት እዩ፣ ካብታ ማዘር ቸርች ኣብ የሩሳሌም ማለት እዮም። እቶም ቀንዲ እቶም ኣመንቲ ዝበሃሉ ኣብቲ ግዜ ዝነበሩ ኣይሁድ ማለት እዮም። ኣብ መንጎኦምን መንጎ ጳውሎስን በርናባስን ብዙሕ ምፍልላይን ክትዕን ምስ ኮነ ኸዓ፣ ጳውሎስን በርናባስን ካባታቶም እውን ሓያሎ ካልኦትን ብዛዕባ እዚ ናብ ሃዋርያትን ሽማግሌታትን ናብ የሩሳሌም ክድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋነዉ፣ ምምላስ ኣህዛብ እናውረዩሎም ብፍንቄን ብሰማርያን ሓለፉ። ንኹሎም ኣሕዋት ከኣ ብዙሕ ኣሐጐስዎም። ኣብ የሩሳሌም ምስ በጽሑ ድማ እቶም ማሕበርን ሃዋርያትን ሽማግሌታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ካብቶም ዝኣመኑ ወገን ፈሪሳውያን ግና ሓያሎ ክገዝርዎምን ምሕላው ሕጊ ሙሴን ክእዝዝዎምን ይግባእ ኢሎም ተስኡ። እቶም ሃዋርያትን ሽማግለታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብዙሕ ክትዕ ምስ ኮነ ኸኣ ጴጥሮስ ተሲኡ ከምዚ ኢሉ በሎም። ሕጂ እታ ሩት ኮዝ እንታይ እያ? ከም ኣብነት ኣብዚ ንሪኦ ዘለና እቲ ሩት ኮዝ ኣብ ሰብ ገላትያ ዝኾነ ነገር እንታይ እዩ? እቲ ጳውሎስ ጽሩይ ወንጌል፣ ናይ ጸጋ ወንጌል ሰቢኹ፣ ኣሚኖም፣ ድሒኖም፣ እዞም ሰባት እዚኣቶም ብመንፈስ ይጎዩ ነይሮም፣ ብመንፈስ ይነብሩ ነይሮም፣ ብመንፈስ ይወጹ ይኣትዉ ነይሮም፣ ብእምነት ይመላለሱ ነይሮም፣ እቲ ሓቀኛ ወንጌል ሒዞም ይኸዱ ነይሮም ክንሶም፣ እዚኦም ሕጂ ንብሎም ዘለና ካብ ይሁዳን ካብቶም ላዕላይ ዓዲ ካብ ኢየሩሳሌም ገለ ኣቢሎም ዝወረዱ ሰባት ናብቶም ናይ ኣህዛብ ማሕበራት እንዳኸዱ እንታይ ክብልዎም ጀሚሮም? ሕጂ ኣነ እንታይ ይመስለኒ ነይሩ ቅድም? ግዝረት ጥራይ ይመስለኒ ነይሩ። ግን ኣይኮነን። ዋላ ሕጊ ሙሴስ ክሕልዉ ከም ዝግባእሲ ይምህርዎም ነበሩ። ሕጂ ክልተ ነገር እዩ። ምግዛር ሓደ ነገር እዩ፣ ሕጊ ሙሴ ምሕላው ከኣ ካልእ ነገር እዩ። ብኻልእ ኣባህላስ ካብቲ ጳውሎስ ዝመሃሮ ኣንጻር ዝኾነ ትምህርቲ እዮም እዞም ሰባት እዚኦም እትዮም ኣብ ሰብ ገላትያ። እቶም ሰብ ገላትያ ኸኣ ነቲ ትምህርቲ ስለ ዝተቐበልዎ ኣብ መንጎኦም እንታይ መጺኡ? ከምዚ ጳውሎስ ዝብሎም ዕግርግር ኮይኑ። ምኽንያቱ ሰብ ብእምነት ብጸጋ ጥራይ ደኣ እዩ ዝድሕን ደኣ እምበር፣ ሰብ ጸጋን እምነትን፣ ጸጋን ሕግን ሓዊሱ ናይ ክርስቶስ ህይወት ክነብር ኣይክእልን እዩ። ምኽንያቱ እቲ ናይ ክርስቶስ ህይወት፣ እቲ ናይ ክርስቶስ መንፈስ ብኸምኡ ብጸጋ ዝተቐበልናዮ መንፈስ እዩ። ብናህና ግብርን ስራሕን ዝመጸ ነገር ኣይኮነን። ስለዚ ኣጌንስት ናይዚ ትምህርቲ ስለ ዝመሃሩ፣ እቶም ገላትያ ኸኣ ስለ ዝተቐበልዎም እንታይ ክገብሮም ጀመረ? መን ዓዘመኩም? ምኽንያቱስ እቲ እሱ ዝመሃሮ ትምህርቲ ጽሩይ ናይ እግዚኣብሔር ጸጋ እዩ ነይሩ። ዝተሓወሰ ዘይብሉ። ክርስቶስ ሞይትልካ፣ ተሲእልካ፣ ድሒንካ ኢኻ፣ ብኡ ድማ እቲ ድሕነሉ፣ እቲ ጸድቀሉ ህይወት ኢሉ ብትኽክለኛ ነገር እቲ ናይ መስቀል ነገር እዩ ምሂርዎም። ካብቲ ናይ መስቀል ነገር ግን ዘውጽኦም ነገር መጺኡ። ሕጂ እሱ እዩ እቲ ፕሮብሌም ሕጂ ዘሎ። ነዚ ነገር እዚ ንኽቐንዕ ኢሉ እዩ ሕጂ ጳውሎስ እንታይ ዝገብሮም ዘሎ? ዝገንሖም ዘሎ። ሕጂ ካብተን ተግሳጻቱ ንርኣዮ እንታይ ከም ዝበሎም። ገላትያ ምዕራፍ 3 ቁጽሪ 1 እንታይ ኢሉ? ኣቱም ዓያሱ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ተሳኢሉ ነበረ። ሕጂ ገላትያ ምዕራፍ 3 ቁጽሪ 1። ሕጂ እቲ ናቶም፣ እቲ ጳውሎስ ዘርኣዮም ነገርሲ ክርስቶስ ኣብ ቅድሚኦም ስቑል ጥራይ ነይሩ። በቃ ካልእ ኣይፈልጡን እዮም። ክርስቶስ ከም ዝሞተሎም፣ ክርስቶስ ከም ዝተስኣሎም፣ ብክርስቶስ እዞም ሰባት እዚኣቶም ከም ዝጸድቁ፣ ህይወት ዘለኣለም ከም ዝረኽቡ፣ ምድሓን ብኡ ከም ዝኾነ፣ ህይወቶምን ናብርኦምን ብኡ በቃ እቲ እሱ ዝመሃሮም እዚ እዩ ነይሩ። በቃ መስቀል እዩ ነይሩ። ንጹህ ጽሩይ ጸጋ እዩ ነይሩ። ምኽንያቱ ኣህዛብ ከኣ ስለቲ ናይ ሕጊ ነገሩን ጽቡቅ ገይሩ ስለ ዘይርድኣና፣ ምኽንያቱ ኣብኡ እውን ስለ ዘይነበርና፣ ስለ ዘይምልከተና እውን መጀመርያ ንእስራኤላውያን እውን ስለ ዝተዋህበ ከምቶም ኣይሁድ ንዓና ምርዳእ የብልናን ኣብዚ ግዜ እዚ ማለት እዩ። ሕጂ እዞም ሰባት እዚኣቶም ግን ብግሩህ ልቢ ነቲ ሓሳብ እንታይ ገይሮሞ? ነቲ ትምህርትታት ተቐቢሎሞ። ሕጂ ሕሰቡ፣ ሕጂ ከምዚ ኢሉ ይዛረብ ዘሎ፣ ካባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ረእዩ ሕጂ ቀጽሉ። ክሳዕ ክንድዚ ዶ ዓሲኹም? ብመንፈስ ጀሚርኩምሲ ሕጂ ዶ ብስጋ? ሕጂ ብመንፈስ ጀሚርኩም ዝብሎም ዘሎ ነየናይ ህይወት እዩ? ጉባኤ ነቲ ብእምነት ዝጀመሮ ህይወት እዩ። ነቲ ብእምነት ብክርስቶስ የሱስ ዝጀመሮ ህይወት እዩ። እሱ እዩ ብመንፈስ ምጅማር ማለት። ተረዲኹም ኣለኹም? ሕጂ እቲ ብመንፈስ ምጅማር ማለት ሰብ ገላትያሲ ሕጊ ነበሮምን ሕጊ ሙሴ ኣይሃቦምን፣ ብሕጊ ሙሴ እውን ከም ዝጸድቕ ሰብ ከም ዘየለ ጽቡቅ ገይሩ ነጊርና ኣሎ። ዝሃቦም ወንጌል እንታይ? ጽሩይ ወንጌል፣ ናይ ጸጋ ወንጌል፣ ናይ ምድሓን ወንጌል፣ ናይ ክርስቶስ ወንጌል ይሂብዎም። እቲ ወንጌል ከኣ እንታይ ዝብል? ክርስቶስ ስለ ሓጢኣትካ ኣብ መስቀል ሞይትልካዩ፣ ኣብ ሳልሳይ መዓልቲ ተሲእልካዩ። እዚ ድማ ጸጋ ኣምላኽ እዩ። ነዚ ጸጋ እዚ ድማ ምቕባል ጥራይ እዩ። ካልእ ኣማራጺ የለን። ብእምነት ትቕበሎ፣ ምድሓን ትረክብ፣ ጽድቂ ትረክብ እዩ። እቲ ወንጌል እዚ እዩ። ኣረ ኣሜን ዶ ክሰምዕ? ሕጂ ካብዚ ወጻኢ እቲ ናይ ክርስቶስ የሱስ ኣይኣኸለሎምን ኮይኑ ሲ ኣብ ልዕሊኡስ ሕጊ ኸኣ ክትውስኹ ኣለኩም፣ ናትኩም ግብሪ። ኣየ ዕሽነት፣ ኣየ ዕሽነት፣ ዕሽነት እዚ። እቲ ናይ ክርስቶስ የሱስ ዝገበሮ ነገር ሲ እኹል ኣይኮነን። ስለዚ እስኻስ ግብርኻ ክትሕውስ ኣለካ። የለን ከምኡ ዝበሃል ነገር። የሱስ ክርስቶስ ፍጹም ምድሓንና ፈጺምዎ እዩ። ፍጹም ዝኾነ ሞት እዩ ሞይትልና። ፍጹም ዝኾነ ትንሳኤ ተስየና። ኣይንምልእ ኣይነጉድል። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ኣብቲ ናይ ክርስቶስ ደኣ ንኣቱ ደኣ እምበር ኣይነውስኽ ኣይነጉድል። እስከ ኣሜን ዶ ክሰምዕ? ኢየሱስ ዝገበሮ ውዱእ እዩ። ክትውስኽ ክትምልእ ተትኽእል ኔርካ ደኣ ንምንታይ ደኣ ዘይትመውት ኣብ መስቀል? እሱ ስለ ዘይተኻእለ እኮ እዩ ክርስቶስ የሱስ ካብ ሰማይ ወሪዱ ኣብ ክንዳይን ኣብ ክንዳኻትኩምን ሓጢኣተይን ሓጢኣትኩምን ወሲዱ ዘለዓለማዊ ዝኾነ ምድሓን ዝገበረልና። ኢየሱስ ጎይታ እዩ። ስለዚ ሕጂ ረእዩ ከምዚ ኢሉ ይዛረቦም ኣሎ፣ ክሳዕ ክንድዚ ዶ ዓሲኹም? ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ? ሕጂ ብመንፈስ ምጅማር ነየናይ? ነቲ ናይ እምነት ምጅማር እዩ። ነቲ ናይ ጸጋ ምጅማር እዩ። ብስጋ ምፍጻም ከ ነየናይ? ነቲ ናይ ሕጊ ምፍጻም እዩ። ስለዚ ብእምነት ጀሚሮም ብግብሪ ክፍጽሙ ደልዮም። ስለዚ ብመንፈስ ጀሚሮም ብሕጊ ክፍጽሙ ጀሚሮም። ስለዚ እንታይ ኢልዎም ንዓ? ኣያሹ። በቃ ኣያሹ። መጽሓፍ ቅዱስ ከማይ እዩ። ኣያሹ፣ ከምኡ ዝበሃል ነገር የለን። ክርስትና ብእምነት ይጅምር፣ ብእምነት ይውዳእ። ብጸጋ ይጅምር፣ ብጸጋ ይውዳእ። ኣሜን ዶ ክሰምዕ? ኢየሱስ ጎይታ እዩ። ክብሪ ንጎይታ ይኹን። ነዚ ዘለዓለማዊ ምድሓን ዝሃበና እግዚኣብሔር እስከ ክብሪ ሃብዎ። ሃሌሉያ። ኢየሱስ ጎይታ እዩ። ፕሬዝ ጋድ። ስለዚ ውርድ ኢሉ ሽዑ ረእዩ ከምዚ ክብሎም እዩ፣ ከምቲ ኣብርሃም ንኣምላኽ ኣመኖሞ ጽድቂ ኮይኑ ተቖጽረሉ ዝብል፣ እምበኣርከ እቲ መንፈስ ዝህበኩም፣ it's a continuous supply እዩ። በቃ ሰፕላይ ዝገብረኩም፣ ዝለቀልኩም፣ መዓልታዊ በቃ ኣብ ህይወትኩም ዘንብረኩም፣ ዘመላልሰኩም፣ ዘውጻኩም፣ ዘእተወኩም። ኣረ ኢየሱስ ጎይታ እዩ። ትፈልጡ ዲኹም? ንፍለጥ ኣይንፍለጥ፣ ንሕና ኣመንቲ ብጎይታ ዳግም ዝተወለድና መንፈስ ቅዱስ መዓልታዊ ኣብ ህይወትና ከም ዝሰርሕ ፍለጦ ኣይትፍለጦ። ምኽንያቱ መንፈስ ቅዱስ ኣባና ክነብር ንዘለኣለም ድማ ክሓድር ብክርስቶስ የሱስ ተዋሂብና ኢና። እስከ መንፈስ ቅዱስ በሉ፣ ኣብ ውሽጠይ ንዘለኣለም ክሓድር፣ መንፈስ ቅዱስ ኣብ ውሽጠይ ንዘለኣለም ክነብር እግዚኣብሔር ኪዳን ኣትዩለይ። ኢየሱስ ጎይታ እዩ። ብነገራት ኣይውሰድን እዩ መንፈስ ቅዱስ። ኣረ ኣሜን ዶ ክሰምዕ? ሕማም ተሎ ንዑ ወሲዱ ንዓኻ ናብ ጥዕና ኣትወካ። ሓጢኣት ተሎ ንዑ ወሲዱ ናብ ጽድቂ ኣትወካ። መርገም ተሎ ንዑ ወሲዱ ናብ በረኸት ኣትወካ። ኣረ መንፈስ ቅዱስ ህያው እዩ። ኣረ ኣሜን ዶ ክሰምዕ? ኣብ ውሽጠይ እስከ በሉ። ሕጊ መንፈስ ህይወት ኣሎ። እቲ ሕጊ መንፈስ ህይወት ድማ በሉ፣ ካብ ሕጊ ሓጢኣትን ካብ ሕጊ ሞትን ንዘለዓለም ሓራ ኣውፂእኒ እዩ። ኣባይ በሉ፣ እዚ መንፈስ እዚ ዝዓዪ ኢየሱስ ጎይታ እዩ። ክብሪ ንጎይታ ይኹን። ሕጂ ነቲ ጽድቂ ብእምነት ጥራይ ስለ ዝተቐበልናዮ መንፈስ ቅዱስ መዓልታውስ ኣብ ህይወተይ ይሰርሕ። በቃ ኣክኖሌጅ ግበሮ። ጽቡቕ፣ ኣክኖሌጅ ተጌርካዮ ሞር ናብ ዝሓሸ ነገር ትኣቱ። ምክንያቱ ብምርድ ነፍሲ ሰብ ብምፍልጠት ስለ ትናገፍ ሞር ትዓቢ። ግን እብል ኣለኹ ኣባኻትኩም ሓዲሩ ኣሎ፣ ኣባኻትኩም ይነብር ኣሎ፣ ኣባኻትኩም ይሰርሕ ኣሎ፣ ኣባኻትኩም በቃ ይንቀሳቐስ ኣሎ። ኢየሱስ ጎይታ እዩ። ካብ መንጎናሲ ኣብሊጹ ዝተቐብአ ሰብ፣ ኣብሊጹ መንፈስ ቅዱስ ዝሓደሮ ሰብ የለን። ንኹላህና ብማዕረ ብክርስቶስ የሱስ ኣብ ውሽጥና መንፈስ ቅዱስ ሓዲሩ ኣሎ። ኢየሱስ ጎይታ እዩ። ሕጂ ራዩ እምበኣርከ እቶም መንፈስ ዝህበኩም ኣባኻትኩም ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት? ስለዚ ርኢኹም ኣለኹም እታ ኪ ፖይንት እንታይ ኣብዚኣ ሕጂ እሶም ዝሰሓትዋ ነገር እዚኣ። ኣብ ክንዲ ቃል እግዚኣብሔር ቀጻሊ እንዳሰምዑ ብእምነት ምስቲ መንፈስ ዝንቀሳቐሱሲ ናብቲ ናይ ግብሪ ሕጊ ክኣትዉ ፈቲኖም። ሕጂ ክልቲኡ ኻ ክኸይድ ኣይክእልን። ሕጊ ምስ መንፈስ ክኸይድ ኣይክእልን እዩ። ምኽንያቱ እቲ መንፈስ ባዕሉ ናይ ሓድሽ ኪዳን ሕጊ ስለ ዝኾነ። ሕጂ ምስቲ ናይ ሙሴ ሕጊ ኣምፂኻ በዚ ድማ ናይ ሓድሽ ኪዳን ናይ መንፈስ ሕጊ ኣምፂኻ ክልቲኡ ሓዊስካ ክትነብር ኣይከኣልኒ። That's why እዩ ጳውሎስ ነዚ ነገር እዚ ብትሪ ተቃዊምዎም። ናብራይ ብእምነት እዩ እስከ በሉ። ኢየሱስ ጎይታ እዩ። ሕጂ እዚ ኩሉ ምስ ተዛረቦም፣ ጳውሎስ ሓደ ነገር ከረድኦም ዝደልየ ነገር ብዛዕባ ምስ መንፈስ ቅዱስ ምስ ዝራኸብ ኩሉ ጉዳይ ዝዛረብ ዘለኹ ሓደ ነገር ኣጸቢቑ ከረድኦም ዝደልየ ኮይኑ ይስምዓኒ። ኣብ ውሽጠይ፣ ጎይታ ከዓ ዝመልኦ ሓሳብ እንታይ እዩ? እዞም ሰባት እዚኣቶም ሕጊ ምሕላው ናይ ሞራል ኢሹ ኮይኑ እዩ ተሰሚዕዎም። ሕጂ እቲ ሕጊ ምሕላው ስዎ ጽቡቕ፣ ከምዚ ካብዚ ትርሕቕ፣ ኣስተኣቱ ክንብል ንኽእል ኢና። ግን ጳውሎስ ዝተረድኦ ነገር ግን እሱ ይኮነ። ናብ ሕጊ እንድሕር ተተመሊስኩም ናብቲ ናይ ብሉይ ኪዳን ህይወትን ኮንሲኮንስን ኢኹም ትምለሱ ዘለኹም። ስለዚ እስኻትኩም ሲ ናብኡ ክትከዱ ኣየድልየኩምን እዩ። እስኻትኩም ሓንሳኣን ንሓዋሩን ብክርስቶስ የሱስ ኣብ ናይ ዘለዓለም ኪዳን ዝኣተኹም ህዝቢ ኢኹም እዩ ዝብሎም ዘሎ። እታ መልእኽቱ እዚኣ ኣብ ህዝቅኤል 27፣ ሶሪ፣ ህዝቅኤል 36፣ 27 ዘላ ጥቕሲ ክንርኢ ኢና። ጽቡቕ ጌራ ክተብርሃልና ነዚ ሓሳብ እዚ ማለት እዩ። ህዝቅኤል 36፣ 27። ንግሆ ከምኡ ብሎም ነይረ፣ ብዙሕ ጥቕሲ ሲ ጥዕና እዩ። ንዓኹም ከዓ ከምኡ፣ ኣሜን። ብዙሕ ጥቕሲ እንታይ እዩ? ጥዕና እዩ። ንዝረኽበን ህይወቱ ንብዘሎ ስጉኡ ኸዓ ፈውሱ እየን። ኢየሱስ ጎይታ እዩ። ሓደ ግዜስ ሓደ እንታይ ኢልኒ ሲ፣ ከም ሓድሽ እዩ። ሕጂ እንዳ ተዘራረብና ሓደ ሓው ምሳይ ነይሩ፣ እቲ ዓለማዊ ንዘራረብ ገለ መለ ብዙሕ ግዜ ከዓ ስለ ዝነበረ ኣብቲ ግዜ እቲ። ሕጂ እንታይ ኢልኒ? ኦኬ፣ እዚ ትብሎ ዘለኻ ጽቡቕ ገይረ ቅበሎ እየ። ግን እዚ ብዙሕ ቃል ኣምላኽ ሲ ከየጸልለካ፣ ማሲ ከየጸልለካ፣ ናብ ገለ ነገር ሲ ከየእትወካ፣ ጀስት ንዓኻ ሓልየ ይዛረበካ ዘሎ። እቲ ትብሎ ዘለኻ ግን ጽቡቕ ገይረ ጎይታ ተቐቢሉ። ኢንፋክት ግን ሕጂ ሽዑ እንታይ ኢለ? እቲ ናይ ዓለም መድሃኒት ብዙሕ ተወሲድካዮ እንታይ ኣሎ? እዚ ኸዓ ብዙሕ ተወሲድካዮ ኸ እንታይ ኣሎ? ኖ፣ ሳይድ ኢፌክት ኣሎ፣ ግን እቲ ሳይድ ኢፌክቱ ግን ህይወትን ጥዕናን እዩ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። ቃል እግዚኣብሔር ሞር ተበሊዕኻ ህይወት ትበዝሓልካ። ኣሜን ዶ ክሰምዕ? ብዙሕ ተበሊዕኻ ጥዕና ኮነልካ። ስለዚ ብዙሕ ጥቕሲ ጥዕና እዩ። ኣሜን። ሃሌሉያ። እስከ ናብ 25 ንኺድ። 36፣ 25። ጽሩይ ማይ ክነጽገልኩም እየ። ኣረ ኣሜን። ክትጸርዩ ኢኹም። እዚ ደም የሱስ እዩ። ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽርየኩም እየ። እስከ ኣሜን። ሓድሽ ልቢ ክህበኩም፣ ሓድሽ መንፈስ ከኣ ከሕድረልኩም። ናይ እምኒ ልቢ ካብ ስጋኹም ከውፅኦ፣ ናይ ስጋ ልቢ እውን ክህበኩም እየ። እስከ ልበይ ሲ በሉ እስከ። ንመንፈስ እግዚኣብሔር ዝምችኡ ልቢ እዩ። ምኽንያቱ እግዚኣብሔር ዝሃበኩም ልቢ እዩ። ናትኩም ልቢ ይኮነን፣ እግዚኣብሔር ዝፈወሶ ልቢ እዩ። ኣብ ውሽጥና ማሕደር መንፈስ ቅዱስ ዝኾነሉ ምኽንያት ስኢሉ ይኮነን እቲ መንፈስ ኣትዩ። መጀመርያ ንልብና ይጽርይዎ። ኣረ ኣሜን። ልብና ኣጽርዩ፣ ልብና ካብ ናይ እምኒ ልቢ ናብ ናይ ስጋ ልቢ ቀይሩ፣ ናብ መንፈስ ቅዱስ ከም ዝምችእ ገይሩ፣ ደም ኢየሱስ ክርስቶስ ጽቡቅ ገይሩ ኣጽርይካ። ኣረ ኣሜን ዶ ክሰምዕ? ደም ኢየሱስ ይኣምኑ እየ እስከ በሉ። ሙሉእ ስራሕ ይሰሪሑ። ምንም ጎደሎ ዝበሃል ነገር የለን። ሰይጣን ክኸሰካ ተይለ፣ ኖ፣ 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 ቦታ የብሉን። ሳላቲ ደም ገንሸልን ንዲያብሎስ እንታይ ገበሮ? ኣረ ኣሜን ዶ ክሰምዕ? ኣብ ቅድሚ ክሲ ጠጠው ዝብለልካ ደም የሱስ እዩ። ኣሜን ዶ ክሰምዕ? ውሽጠይ በሉ እስከ፣ ብደም የሱስ ጸርዩ። ማሕደር መንፈስ ቅዱስ ኮይነ፣ ናይ መንፈስ ቅዱስ ማሕደር ኮይነ። ኢየሱስ ጎይታ እዩ። ሽዑ እንታይ ኢሉ? ንመንፈሰይ ኣብ ውሽጥኹም ከሕድሮ። መን እዩ ከሕድሮ? ኣረ ኣሜን ዶ ክሰምዕ? እንታይ ዓይነት ኪዳን ኢና ተዋሂብና? ዝገርም እኮ እዩ። ኣብ ኩሉ እንድሕር ኣስተውዒልኩም እኮ እግዚኣብሔር ባዕሉ እዩ ዝሰርሖ ዘሎ። ኩሉ ነገር በቃ ክሐጽበኩም እየ፣ ከጽርየኩም እየ፣ ናይ ስጋ ልቢ ክህበኩም እየ። ኣብ ልዕሊኡ ድማ መንፈሰይ ድማ እንታይ ክገብረኩም እየ? ሕጂስ ሕሰብዎ፣ እዚኣ ክገርመኩም እዩ። ሽዑ ኸኣ እንታይ ኢሉ? ንመንፈሰይ ኣብ ውሽጥኹም ክሕድሮ ምስ በለ፣ ብትእዛዛተይ መን እዩ ዘመላልሰና? ርኢኹም ሕጂ ናበይ መሊሰኩም? ሕጂ ናብ ገላትያ። ሕጂ ርኢኹም? ሕጂ ጳውሎስ ነዚ እዩ ከረድኦም ደልዩ። ኣብ መንፈስ ኢኹም፣ ኣብ ሓድሽ ኪዳን ኢኹም ዘለኹም። ሕጊ ብምግባርን ብዘይምግባርን ኣይኮንኩምን ምድሓንኩም መጺኡ ዘሎ። እግዚኣብሔር ብደም ወዱ ኢየሱስ ክርስቶስ ንልብኹም ስለ ዘጽረዮ፣ ንእግዚኣብሔር ዝምችእ ገይሩ ሓድሽ ፍጥረት ስለ ዝገበረኩም፣ መንፈሱ ድማ ኣብኡ ስለ ዝሓደረ፣ ደጊም ናትኩም ዕዳ ብመንፈስ ምምልላስ እዩ። በቃ የለን። እሱ ባዕሉ እዩ ዝገብሮ። እሱ እዩ ባዕሉ ባኻ ዝነብር። ንዑ ንፍቀደሉ። ኢየሱስ ጎይታ እዩ። በቃ ትስእ ከለኻ መንፈስ ቅዱስ እስኻ ኢኻ ጎይታ። እስኻ ኢኻ ናተይ ህይወት። እስኻ ኢኻ ናተይ ሓይሊ። እስኻ ኢኻ ናተይ ብርትዐ። እስኻ ኢኻ ናተይ በቃ ንገርዎ። ከመላልሰኩም እዩ። መን እዩ ዘመላልስ? ፍርደይ ክሕልወኩምን ከግብረኩምን እዩ። ሕጂ ኣብዚ እንድሕር ኮመን ላንጉጅ ትርእዩ ዶ? ንስኻትኩም ኣይኮነን ዝብል ዘሎ። ንሱ፣ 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 ንሱ። ምክንያቱ እቲ ናይ ሓድሽ ኪዳን ኪዳን ብሙሉእ ኣብ መን እዩ ዝፀዓን? ኣብ እግዚኣብሔር። ንስኻ ምቕባል ጥራይ በቃ። ተቐበል፣ ኣሜን ዶ ክሰምዕ? ብእምነት ትቕበል፣ ትነብር። ብእምነት ትቕበል፣ ተገልግል። ብእምነት ትቕበል፣ ትወርስ። ብእምነት ትቕበል፣ ትወፅእ። ኣሜን ዶ ክሰምዕ? ሕጂ እዚ ብሙሉእ ዝመፅእ ቅልውላው ካብዚ ናይ ጸጋ መንፈስ እዚ ንዓና እንታይ ንኽገብረና እዩ? ከውፅኣና ስለ ዝደሊ። ሕጂ እዚ ኣይገርመኩምን? ኣብ መወዳእታስ ሰይጣንሲ ኣፅዋር ገይሩ ክጥቀመሉ ንሕጊ ንሰባት ካብቲ ናይ ክርስቶስ ጸጋ ከውፅኣሎም። ምክንያቱ ሰይጣንሲ መልኣኽ ብርሃን ከምስል ዘገርም ኣይኮነን። በቃ ከምዚኣ ተጌርካ ከምዚ ክትከውን ኢኻ፣ ሞር ተቢልካ እግዚኣብሔር ክሰምዓካ እዩ። ሕጂ ናብ ከምኡ ዓይነት ኮንዲሽን የምፅኣካ እሞ ሽዑ እቲ ኮንዲሽን ከዓ ክትመልኦ ስለ ዘይትኽእል ኣብ ኩነነ ከዓ ትኣቱ። እቲ ዘገርም ነገር ግን እግዚኣብሔር ብመንፈሱ ረዲእና እዩ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ሕጂ በቃ ባክስላይድ የለን። ናበይ? ናብ ብሉይ ኪዳን። እዚ ሓድሽ ኪዳን እዚ ጥዒምና እዩ። ኣሜን ዶ ክሰምዕ? ሓድሽ ኪዳን ጥዒምና እዩ። ህይወት ክርስቶስ ጥዒምና እዩ። ናብራ ክርስቶስ ጥዒምና እዩ። ሕጂ ሓደ ነገር ከረዳእኩም ምስዚ ሓሳብ እዚ ዝኸይድ። ገላትያ ምዕራፍ 4። ገላትያ ምዕራፍ 4። መንፈሱ ከመላልሰኒ እዩ እስከ በሉ። መንፈሱ ከንብረኒ እዩ እስከ በሉ። ኢየሱስ ጎይታ እዩ። ገላትያ ምዕራፍ 4። ሕጂ ክነግሮም እዩ ነቶም ሰብ። ቁጽሪ 21፣ ኣቱም ትሕቲ ሕጊ ክትኮኑ እትደልዩ ንሕጊ ዶ ኣይትሰምዕዎን ኢኹም? እስከ ንገሩኒ። ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ፣ እቲ ሓደ ኸኣ ካብታ ጭዋ ጽሑፍ እዩ። ግናኸ ወዲ እታ ባርያ ከምቲ ናይ ስጋ ተወልደ፣ ወዲ እታ ጭዋ ግና ብናይ ተስፋ እዩ እተወልደ። እዚ ምስሊ እዩ። እዘን ኣንስቲ እዚአን ክልተ ኪዳን እየን። እንታይ እየን? ክልተ ኪዳን እየን። እቲ ሓንቲ ኪዳን ካብ ደብረ ሲና ንባርነት እትውለድ እያ ኢልዋ። ንሳ ኸኣ ኣጋር እያ ኢልዋ። እቲ ሓንቲ ኪዳን እዛ ኣጋር ኣብ ሃገር ዓረብ ደብረ ሲና እያ እሞ ንሳ ነዛ ሎሚ ምስ ደቃ ኣብ ባርነት ዘላ የሩሳሌም ትመስል። ርእዩ ሕጂ፣ እታ ናይ ላዕሊ የሩሳሌም ግና ጭዋ እያ፣ ንሳ ኣዴና እያ። ርእዩ፣ ኣቲ ዘይወለድኪ መኻን ተሓጎሲ፣ ካብ ደቂ እታ ሰብኣይ ዘለዋስ ደቂ እታ በይና ዘላ በዚሖም እዮም እሞ፣ ኣቲ ንምውላድ ዘይጸዓርኪ ዕልል በሊ። ጨድሪ እውን ዝብል ጽሑፍ እዩ እሞ፣ ንሕና ኣሕዋተይ ከም ይስሓቅ ደቂ ተስፋ ኢና። 31 ኪዱ። ስለዚ ኣሕዋተይ ደቂ እታ ጭዋ እምበር ደቂ እታ ባርያ ኣይኮናን። እስከ ብሓድሽ ኪዳን በሉ እስከ። እግዚኣብሔር ዘለዓለማዊ ማሕላ ሂብኒ እዩ። ሕጂ ጳውሎስ ካበይ ኣምጺእዎ ነዘን ኪዳን እንድሕር ተሪኢኹም እታ ትንቢት ዘምጻ ኢሳያስ 54 ክንከይድ ኢና። ኢሳያስ 54። ኢሳያስ 54። እቲ እግዚኣብሔር ዝተዛረቦ ብገላትያ ማለት እዩ። ኢሳያስ 54 ቁጽሪ 6፣ ከምታ መንፈሳ ዝጓሃየ ፍትሕቲ ሰበይቲ፣ ከምታ ሕድግቲ ንእሽቶ መርዓት እግዚኣብሔር ጸዋዓኪ ይብል ኣምላኽኪ። ንሓጺር ግዜ ሓደግኩኺ፣ ብዓብይ ምሕረት ግና ክእክበኪ እየ። ብምፍሳስ ቁጥዓ ንቕጽበት ገጸይ ከወልኩልኪ፣ ብዘለዓለማዊ ምሕረት ግና ክርሕርሓልኪ እየ፣ ይብል እቲ ተበጃዊ ኣምላኽኪ። እዚ ንዓይ ከምቲ ማይ ኖህ እዩ። ማያት ኖህ ኣብ ምድሪ መሊሱ ከይውሕዝ ከም ዝመሓልኩ፣ ከምኡውን ከይቁጥዓክን ከይገንሓክን እምሕል ኣለኹ። ስለዚ ኣኽራን እኳ ነነይ እንተበሉ፣ ኮረበይቱ ነነይ እንተበሉ፣ ምሕረተይሲ ካባኺ ኣይክዘብልን፣ ኪዳን ሰላመይ ድማ ንዓይ ነነይ ኣይክብልንዩ ይብል እግዚኣብሔር። በቃ ሕጂ ብኻልእ ኣባህላ እቲ እግዚኣብሔር ኣብ ሓድሽ ኪዳን ንዓይን ንዓኻትኩምን ብክርስቶስ ዝኣተወልና ኪዳን ዘለዓለማዊ ኪዳን እዩ። ኣሜን ዶ ክሰምዕ? ሕጂ ብናህና ኮንዲሽን ዝሰዓር ወይ ዝፈርስ ኪዳን ኣይኮነን። ሕጂ ሓደ ምስሊ ከረድኣኩም እየ ጽቡቕ ገይረ። እዚ መንፈስ እዚ ዘለዓለማዊ መንፈስ ኣብ ውሽጥና ኣትዩ በዚ ናይ ሓድሽ ኪዳን ክንነብር እግዚኣብሔር ስለ ዝፈተወ ናብዚ ኪዳን እዚ ድማ ስለ ዝኣተና መንፈስ እግዚኣብሔር ባዕሉ እዩ ዘመላልሰና ኢልና። ሕጂ ንምንታይ እዩ እዚ ኪዳን እዚ ዘይፈርስ እንድሕር ተይልና፣ ምኽንያቱ ንግሆን ከምኡ ብል ነይረ፣ ክልተ ኪዳን እዩ ዘሎ። እቲ ቀዳማይ ኪዳን ኮንዲሽን እዩ። ኮንዲሽን ማለት እስኻ ትገብሮ ኣነ ኸዓ ገብሮ፣ ክልቴና እንድሕር ተጌርናዮ ብሓንሳእ ንኸይድ። እንድሕር እቲ ሓደ ወገን እንድሕር ኣፍሪሱ እቲ ኪዳን እንታይ ኸውን? ይፈርስ። እቲ ሓደ ኪዳን ግን እንታይ እዩ እንድሕር ተልና ማሕላ እዩ። ሕጂ ብማሕላ ዝጸንዕ ኪዳን እዩ። እግዚኣብሔር ሕጂ እቲ ቀዳማይ ናይ ሕጊ ሙሴ ዝነበረ ኪዳን ናይ ምንታይ ኪዳን እዩ? ናይ ሕጊ ኪዳን እዩ። እቲ ካልኣይ ኪዳን ከ ናይ ምንታይ ኪዳን እዩ? እቲ ናይ ሓድሽ ኪዳን ናይ ማሕላ ኪዳን እዩ። ሕጂ ዕረዩ፣ እግዚኣብሔር ንኖህ ማይ ኣይሂ ብድሕሪ ሕጂ ኣይክኸውን ኢሉ ምስ ተዛረቦስ ማይ ኣይሂ ኮይኑ ጠፊኣ ድያ ምድሪ? ኣይጠፍአትን። ደቂ ሰባት ግን ክንደይ ይብድሉ ኣለዉ። ሕጂ ብኻልእ ኣበሃህላ እንታይ ማለት እዩ? እዚ ሕጂ ሂበኩም ዘለኹ ናይ ሓድሽ ኪዳን ብማሕላ ዝጸንዐ ስለ ዝኾነ ንዘለኣለም ዝነብር ኪዳን እዩ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ሕጂ እቲ ማሕላ እግዚኣብሔር ባዕሉ ዝመሓሎ ማሕላ ስለ ዝኾነ ክፈርስ ኣይክእልን። ምክንያቱ እግዚኣብሔር ክፈርስ ኣለዎ ማለት እዩ። እቲ እሱ ቃሉስ ከፍርሶ ኣለዎ ማለት እዩ። እግዚኣብሔር ግን ዘይሕሱ ዘለዓለማዊ ኣምላኽ እዩ። ኣሜን ዶ ክሰምዕ? እዚ ኪዳን እዚ ምስሊ ከርእየኩም እየ። እዚኣ ከይበልኩኹም ኣይገድፈኩምን እየ። ዘፍጥረት 15፣ ዘፍጥረት 15፣ እግዚኣብሔር እስከ በሉ፣ ምሳይ ዘለዓለማዊ ኪዳን ኣትዩ ብክርስቶስ የሱስ ኣብዚ ናይ ዘለዓለም ኪዳን ስለ ዝኣተኹ መንፈስ ቅዱስ ኣብ ውሽጠይ ንዘለዓለም ክነብር እዩ። ኣነ ድማ ናቱ እየ በሉ። እዚ ሕጂ ብተምሳል እግዚኣብሔር ምስ ኣብርሃም ዝኣተዎ ኪዳን እዩ። ቁጽሪ 10፣ ምዕራፍ 15 ካብ ቁጽሪ 17 ክንረኽቦ ኢና። ከም ዝብለና፣ ኮነ ድማ ጸሓይ ምስ ዓረበት ግብ ዝበለ ጸልማት ከኣ ምስ ኮነ፣ እንሆ ድማ ዝተክኽ እቶን ሓልሓልቲ ሓውን ብመንጎ እቲ ቁራጽ ሓለፈ። ሕጂ መሰውዒ ኣዳልዩ ኣብርሃም። ኣብርሃም ግን እንታይ ከም ዝኾነ ርኢኹሞ። በታ መዓልቲ እቲኣ ድማ እግዚኣብሔር ምስ ኣብርሃም ከምዚ ኢሉ ኪዳን ኣተወ፣ እዛ ምድሪ እዚኣ ካብ ርባ ግብጺ ክሳዕ እቲ ዓብዪ ሩባ እቲ ኤፍራጠስ ምድሪ ቄናውያን እንዳበለ ንዘርእኻ ክህቦ ኢሉ። ሕጂ ኣብ ቁጽሪ 12 ረእይዋ፣ እቲ ናይ ኣብርሃም ኮንዲሽን ኣብቲ ኪዳን እንታይ ከም ዝነበረ ከረድኣኩም። ቁጽሪ 12 ኣብኣ፣ ጸሓይ ክትዓርብ ከላ ድማ ንኣብርሃም እንታይ ገበሮ? እቶም ትስዕቡኒ፣ ከቢድ ድቃስ ወደቖ። እንሆ ኸዓ ናይ ብርቱዕ ጸልማት ስንባድ ድማ ወደቐ። ሕጂ ርእ፣ the same content እዩ። ኣብ ቁጽሪ 17 እግዚኣብሔር ኣብርሃም ከቢድ ድቃስ ደቂሱ ከሎ፣ እግዚኣብሔር ግን ኪዳን ክኣቱ እዩ። ምስ መን? ምስ ገዛእ ርእሱ። ኣረ ኣሜን ዶ ክሰምዕ? እግዚኣብሔር ምስ መን ኪዳን ኣትዩ? ምስ ገዛእ ርእሱ። ብመን? በቲ መሰውኢ፣ ብክርስቶስ የሱስ። ስለዚ እዚ ሕጂ ሒዝናዮ ዘለና ናይ ሓድሽ ኪዳን ህይወት ብደም ኢየሱስ ክርስቶስ ንዘለኣለም ዝጸደቐ፣ ብማሕላ እግዚኣብሔር ዝጸንዐ፣ ዘይቀያየር፣ ዘይልወጥ፣ ዘለኣለማዊ ኢየሱስ ጎይታ እዩ። ስለዚ ካብዚ ኪዳን እዚ እንድሕር ወጺና፣ ናብቲ ናይ ሕጊ ሙሴ ኪዳን ኢና ክንኣቱ። እሱ ኸዓ ኮንዲሽን ዘለዎ እዩ፣ ክፍጸም ከ ኣይክእልን እዩ። እግዚኣብሔር ግን ብማሕላ ብክርስቶስ የሱስ ኣቢሉ ኣብዚ ብተምሳል ንኣብርሃም፣ ኣብርሃም እኮ ኣይዘራረብን እዩ ዘሎ፣ ኦረዲ ደቂሱ እኮ እዩ፣ በጥ ኢሉ እኮ እዩ ዘሎ። እግዚኣብሔር ግን ስርሑ ሰሪሑ። ትፈልጡ ዲኹም ኣብ ሓድሽ ኪዳን ኣብ ካልኣይ ቆሮንጦስ ምዕራፍ 5:14 ክትሪኡ ከለኹም ኣምላኽሲ ኣብ መስቀል ማለት እዩ ንዓለም ምስ ገዛእ ርእሱ ክዓርቃ ከሎሲ ኣብ ክርስቶስ ነበረ እሞስ በደሎም ድማ እንታይ ገበረሎምን? ኣረ ኣሜን ዶ ክሰምዕ? ሕጂ በደልካ ዘይተተሓዘልካ እስኻ ስለ ዝነፋዕካ ኣይኮንካን። ኖ፣ እቲ ገንሸል ስለ ዝሞተልካ እዩ። ኢየሱስ ስለ ዝሞተልካ እዩ። ኢየሱስ ስለ ዝተሰቐለልካ እዩ። ሕጂ በዚ ምርዳእ እንዳጠሓልና ክንከይድ ከለና መንፈስ ቅዱስ ባዕሉ እዩ ዝንቀሳቐስ። ኣብ ግብረ ሃዋርያት ምዕራፍ 14 ሲ ከምዚ ዝብል ጥቕሲ ኣሎ። ግብረ ሃዋርያት ምዕራፍ 14 ካብ 1 ክሳዕ 2 እንታይ ኢሉ? ግብረ ሃዋርያት 14 ካብ 1 ክሳዕ 2። ከምኡ ድማ ኣብ ኢቆንዮም ኮነ፣ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጸርኣውያንን ኣዝዮም ብዙሕ ህዝቢ ክሳዕ ዝኣምኑ ተዛረቡ። እቶም ዘይኣመኑ ኣይሁድ ግና ልቢ እቶም ኣህዛብ ናብቶም ኣሕዋት እናነቓነቑ ኣካፍኡን። ሕጂ እቶም ኣይሁድ እዮም፣ ሕጂ እቶም ሰብ ሕጊ እዮም። ኖ፣ ንሙሴ ዝሕለቑ ማለት እዮም። ብተምሳል ግን ንሙሴ ኣይኮነን ዝሕለቑ ዘለዉ። ምኽንያቱ ሙሴስ ከምዚ ናተይ ነቢይ ከተስኣልኩም ኢሉ ብዛዕባ እቲ መሲሕ ክርስቶስ የሱስ ተነቢዩ። ኣሜን ዶ ክሰምዕ? ኢየሱስ ጎይታ እዩ። እዚኦም ሰብ ግን ብጌጋ ነቲ ሕጊ ዝተረድእዎ፣ ዕላማ ናይቲ ሕጊ ዘይተረድኦም ሰባት እዮም። እቲ ሕጊስ ናብ ክርስቶስ ከብጽሕ እዩ ተዋሂቡ። ሰብሲ ብገዛእ ርእሱ ክጸድቕ ከም ዘይክእል ምእንቲ ክፈልጥ እዩ ሕጊ ተዋሂቡ። ከምኡ ኸዓ ኮይኑ። ኣሜን ዶ ክሰምዕ? ኣብ ቅድሚ ኣምላኽ እስከ በሉ። ካባይ ጀሚርኩም ኩላህና ወላ ሓንቲ ዝረአ ጽድቂ የብልናን። ጽድቅና ክርስቶስ እዩ። እስከ ኣሜን በሉ። ኢየሱስ ጽድቀይ እስከ በሉ ዓው ኢልኩም። ትፈልጡ ዲኹም? ኢየሱስ ጽድቀይ እንድሕር ተልካ መዓልታዊሲ እቲ ናይ ጽድቂ መንፈስ ኣብ ህይወትካ ስቕ ኢሉ ከም ዝንቀሳቐስ፣ ምኽንያቱ ቃል ሓይሊ ኣለዎ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። እቲ ብእምነት ዝመጽእ ጽድቂ ግና ከምዚ፣ ኣረ ኣሜን ዶ ክሰምዕ? እቲ ብእምነት ዝመጽእ ጽድቂ ይገብር ይብል። እቲ ምባልካ ናብ ግብሪ የእትወካ። ኣረ ኣሜን ዶ ክሰምዕ? ሕጂ ገለ ገሊኦም ሰባት ኮንፌሽን ብነጌቲቭ ዝርድዎ ሰባት ኣለዉ። ምኽንያቱ ክላ ዘረባ ጥራይ ዝብሉ ኣለዉ። ግን ዘይተረድኦም ነገር ኣብቲ ዘረባ ሓይሊ ከም ዘሎ እዩ። ሓይሊ ኣሎ እስከ በሉ። ኣምላኽ እኮ ከይተዛረበ ይፈጠረ በለ። ስለዚ እቲ ብውሽጥኻ ብእምነት ምስቲ ጽድቂ ኣምላኽ ተሰማሚዕካ ክትዛረብ ከለኻሲ፣ ምስኡ ድማ መንፈስ ኣምላኽ መጺኡ ኣብ ውሽጥኻ ይንቀሳቐስ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። ዳውን ክስምዓካ ከሎ ብስምዒትካ፣ ምኽንያቱ ስምዒት ኣብ ነፍሲ ስለ ዘሎ፣ ክስምዓካ ከሎ፣ እወ፣ እወ፣ ገለ ኢልካ ክትጽብጽብ የብልካን። ኣልዕሎ ነዚ ቃል እዚ። ኣሜን ዶ ክሰምዕ? ኢየሱስ ጎይታ እዩ። ኣሜን። እንታይ ኢሉ? ኣጆኹም ኣነ ንዓለም እስከ በሉ እስከ። ኢየሱስ ስለይ ስዒር ይበሉ። ምንም ዝኾነ ይኹን ናይ ዓለም ጉዳይ ይምጻእ፣ ኢየሱስ ዘይሰዓሮ ሲስተም የለን። እስከ ኢየሱስ ስዒሩ ይበሉ። ሕጂ ጳውሎስ ኣብ ምዕራፍ 8 እቲ ሕጊ መንፈስ ህይወት ኣብ ውሽጡ ከም ዝዓዪ ምስ ፈለጠ፣ ኣብ ናይ ሕድሽ ኪዳን ህይወት ኣትዩ ክመላለስ ምስ ጀመረ እሞ ነቲ ነገር እቲ ምስ ኣብርሃሎም፣ ልክዕ ኣብ መወዳእታ ናይታ ምዕራፍ እቲኣ እንታይ ከም ዝበለ፣ በዚ ኩሉ እዚ ኣርጊጸ ኣለኹ። ካብ ሰዓርቲ፣ ኣረ ኣሜን ዶ ክሰምዕ? እስከ ካብ ሰዓር ይበልጽ እየ በል። እቲ ሕጊ መንፈስ ህይወት በሉ ኣብ ውሽጠይ ስለ ዝዓዪ ካብ ሰዓር ይበልጽ እየ። እዚ ምርዳእ እዚ ስለ ዝወሓጦም እኮ እዮም፣ ከምዚ ፓስተር ዝብለና ዝነበረ ዝሓለፈ፣ እንዳተቐጥቀጡ ከለዉ they see glory። ኣረ ኣሜን ዶ ክሰምዕ? ክብሪ ይርእዩ ነይሮም። ኢየሱስ ጎይታ እዩ። ኣይ ናይ ሕማም መጺኡ ጠጠው ኢሉ ካብ ክርስቶስ ክፈልየካ የለን። ሞት የለን፣ ዝመጽእ የለን፣ መላእኽቲ የለውን። ዋላ ካልእ ፍጥረት እውን እንተኾነ ዘየለ፣ ግን ክመጽእ ዘለዎ ፍጥረት ዋላ እንተኾነ ካብቲ ናይ ኣምላኽ ህይወት መንፈስ ዝፈልየና። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። ኣብ ውሽጠይ እስከ በሉ፣ ህያው ዝኾነ መንፈስ ኣሎ። እዚ መንፈስ እዚ ድማ ኣብ ህይወተይ በሉ ልዕሊ ኩነታት ዘመላልሰኒ። ሓጎስ እግዚኣብሔር ምሳኹም እዩ። ሓይሊ እግዚኣብሔር ምሳኹም እዩ። ክብሪ እግዚኣብሔር ምሳኹም እዩ። ገና ኣይክተርፍን እየ። ገና ንላዕሊ ክድይብ እየ። ገና ክወርስ እየ። ገና ክጥሕስ እየ። ሰይጣን ዘዳሎ ኩሉ መጻወትያ በናጢሰ ክሓልፍ እየ። ናብ ክብረይ ክሓልፍ እየ። ናብ ክብረይ ክሓልፍ እየ። ናብ መጎስ እግዚኣብሔር ክሓልፍ እየ። ገና ንእግዚኣብሔር ከገልግሎ እየ። ደቂ ደቀይ እኳ እግዚኣብሔር ከገልግሉ እዮም። መንፈሰይ ኣብ ዘርእኻ በረኸተይ ኣብ ሓድግኻ ከም ዝብል፣ መንፈስ እግዚኣብሔር ንዘርአይ ተቖጻጺርዎ እዩ። በረኸት እግዚኣብሔር ኣብ ህይወተይ ውሒዙ እዩ። ዘገልግሎ ዘበለ ኩሉ እግዚኣብሔር ክኸብረሉ እዩ። መንፈሱ ኣብ ውሽጠይ ስለ ዘሎ ዝሕዘኒ ሓይሊ የለን። ድኻም ተሳዒሩ፣ ውርደት ተሳዒሩ፣ ስቓይ ተሳዒሩ፣ መስቀል ዘይሰዓሮ ሞት የለን። ኢየሱስ ህያው እዩ። ኣረ ኣሜን ዶ ክሰምዕ? ኢየሱስ ጎይታ እዩ። I think ንሎሚ ይኣኽለኩም መስለኒ። ኢየሱስ ጎይታ እዩ። እቲ ሰዓት ኣኺሉ ኣሎ። ክብሪ ንጎይታ ይኹን። ተሲና ክንጽሊ ኢና። እግዚኣብሔር ይመስገን። ሪጋታ ማሶ ፕሮጆሎቦ ክራሳታ ኤሌካቶ ማራሳ ፕራጃላባቶ ራባስያ። እስከ ጸልዩ። ኢየሱስ ጎይታ እዩ። ሪጋቶም ራባ ሻልታላባሴ ፕሬደኔ ሞንታር ዢጋዳ ማሶ ፕሮዶሎማስያ ፕራባዳና ማስታልቴል። መንፈስ ቅዱስ ኣብ ህይወተይ ብሓይሊ ይስራሕ በሉ። ነዚ መንፈስ እዚ ብሓይሊ ይስራሕ በሉ። እስከ በቃ ተዛረቦ። ኢየሱስ ጎይታ እዩ። ኣብ ቤትኩም ይእቶ፣ ኣብ ናብራኹም ይእቶ፣ ኣብ ሓዳርኩም ይእቶ። ኢየሱስ ጎይታ እዩ። እዚ መንፈስ ስለ ዝሓዘካ ኢኻ ብህይወት ደው ኢልካ ዘለኻ። እዚ መንፈስ ስለ ዝሓዘኪ ኢኺ ብህይወት ደው ኢልኪ ዘለኺ። ብህይወት ደው ኢልና ዘለና እዚ መንፈስ ስለ ዝሓዘና እዩ። ኣይ ብሓይልናን ኣይ ብኽእለትናን ብመንፈሱ። ኢየሱስ ጎይታ እዩ። ሓደ ሓደ ግዜ በይንኻ ትተርፍ፣ ረዳኢ ዘይብልካ፣ ሓጋዚ ዘይብልካ፣ ክስቶ ዘየለ፣ ክስቶ ዘየለ ትብለሉ። ኣረ መንፈስ ቅዱስ ኣሎ። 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 እስከ በሉ፣ መንፈስ ቅዱስ ኣሎ በሉ። ኣብ ውሽጠይ መንፈስ ቅዱስ ኣሎ። ኣብ ልዕለይ መንፈስ ቅዱስ ኣሎ። በዚ ቅብኣት እዚ በሉ፣ ኣብዛ ዓመት እዚኣ ኣዝየ ክወጽእ እየ፣ ኣዝየ ክፈሪ እየ፣ ኣዝየ ክወርስ እየ። እግዚኣብሔር ኣብዛ ከተማ እዚኣ ንበረኸት ክገብረኒ እዩ። ብሽም የሱስ ክርስቶስ ንሰራዊት፣ ንቐጽሪ ኣብዛ ዓመት እዚኣ ብኡ ክጥሕሶ እየ። ደው ከብለኒ ዝኽእል ሓይሊ የለን። ናይ መንፈሱ ጸጋ ኣባይ ስለ ዘሎ፣ ብቓል ክወጽእ እየ፣ ብጸሎት ክወጽእ እየ፣ ብቕድስና ክወጽእ እየ፣ ብሓይሊ ኣምላኽ ክወጽእ እየ። ኣብ ዙርያይ ንዘሎ ኩሉ ድምጺ እንዳረገጽኩ፣ ናይ ኣምላኽ ድምጺ ጥራይ እንዳሰማዕኩ፣ ኣብዛ ዓመት እዚኣ ክግስግስ እየ። ዝሕዘኒ የለን። በረኸት እግዚኣብሔር ኣብ ልዕለይ እዩ። መጎስ እግዚኣብሔር ኣብ ልዕለይ እዩ። ጸጋ እግዚኣብሔር ኣብ ልዕለይ እዩ። ምስ እግዚኣብሔር ክወጽእ እየ። ምስ እግዚኣብሔር ክዋጋእ እየ። ምስ እግዚኣብሔር ክስዕር እየ። ምስ እግዚኣብሔር ክስዕር እየ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ንጎይታ ኣመስግኑ። ሃሌሉያ። እስኪ ኣእዳውና ዘርጊሕና ነዚ ጎይታ እዚ ንባርኮ ኣሕዋት። ነመስግኖ እስኪ ነዚ ጎይታ እዚ ንመወዳእታ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀው። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀው። ሰውነቴን መገዛቴን። ሃሌሉያ። አሜን። ማንነቴን መገዛቴን። ሌላ ውሸት አልክደውም ይህን እውነት። ንጉሥ ላይ የላከልኝ የተወደድክ ምርጥ ዘር ነህ። በምሰማው ሌላ ውሸት አልጥለውም ይህን እውነት። ንጉሥ የላከልኝ የተወደድክ ምርጥ ዘር ነህ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀው ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀው ሰንበትበት ብሏል። ሃሌሉያ። ኣእዳውኩም ዘርግሑ እሞ ነዚ ጎይታ እዚ ባርኽዎ። ሃሌሉያ። ብደም ወዱ ጎይታና የሱስ ክርስቶስ ዝዓደገና። ሃሌሉያ። ክቡር ደሙ ዘፍሰሰልና። ሃሌሉያ። ነዚ ጎይታ እዚ እስኪ ንባርኮ፣ ነመስግኖ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። ብሓደ ንኹን እሞ እግዚኣብሔር ይባረኽ። Just for 2 minutes ጸሊና ክንወድእ ኢና። እግዚኣብሔር ይመስገን። ግን ዝብል ዘለኹ ንኹላትና እግዚኣብሔር ይባረኽ። እስኪ ኣእዳውና ንዘርግሕ እሞ ነዚ ጎይታ እዚ ንባርኮ። እግዚኣብሔር ይመስገን። ካብ ካልእ ሓሳባታት ኩሉ ሕጂ ንውጻእ። እግዚኣብሔር ይባረኽ። እግዚኣብሔር ይመስገን። ብሓደ እስኪ ፈሲስና እግዚኣብሔር ይባረኽ። ነቲ ቃል ኣብ ልብና ተሓቲሙ እናመስጊናዮ እግዚኣብሔር ይመስገን። ሃሌሉያ። ክንወጽእ መታን እግዚኣብሔር ይባረኽ። ኩሉ ሰብ ሕጂ እግዚኣብሔር ይባረኽ። ክትከዱ ኢኹም፣ ክትበጽሑ ኢኹም፣ ኣጆኹም። እግዚኣብሔር ይባረኽ። ካብ ነገራት ኩሉ ንውጻእ እሞ እስኪ ኣእዳውና ዘርጊሕና ኩላትና እግዚኣብሔር ይባረኽ። ናብ መስቀል፣ ሃሌሉያ፣ ናብ መስቀል ቀራንዮ፣ ናብቲ ክርስቶስ ኢየሱስ ዝገበረልና ነገር፣ ሃሌሉያ፣ ከምቲ ዝተሰበኽናዮ እግዚኣብሔር ይባረኽ። ብናይ ዘለዓለም ኪዳን ዘፍቀረና፣ ዝፈተወና፣ ሃሌሉያ፣ ናቱ ዝገበረና ጎይታ እስኪ ንባርኮ። ኢየሱስ ጎይታ እዩ። ንባርኮ እስኪ ኩሉ፣ ሃሌሉያ፣ ኩሉ ሰብ ኢድ ኩሉ ይለዓል፣ ዓይኒ ኩሉ ይለዓል ናብኡ። ኢየሱስ ጎይታ እዩ። ናብ መስቀል ንጠምት፣ ናብ ቀራንዮ መስቀል ንርኣይ። ሃሌሉያ፣ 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 ሃሌሉያ። ነመስግኖ እስኪ፣ ነኽብሮ። ሃሌሉያ። ክብሪ ንዓኻ ይኹን በልዎ። ሃሌሉያ። የመስግነካ ኣለኹ በልዎ። ሃሌሉያ። ይባርኸካ ኣለኹ። ሃሌሉያ፣ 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 ሃሌሉያ። ዝፍቀር ሃልዩኒ፣ ገለ ነገር ሃልዩኒ ደይኮነስ፣ ሃሌሉያ፣ እንዲያው፣ ሃሌሉያ፣ ዘፍቀርካኒ ብናይ ዘለዓለም ኪዳን፣ ሃሌሉያ፣ ሃሌሉያ፣ ምሳኻ ዘሕበርካኒ ንስኻ ኢኻ እሞ የመስግነካ ኣለኹ። ካባይ ኣይኮነን፣ ካባይ ኣይኮነን፣ ካባይ ኣይኮነን። ሃሌሉያ፣ ሃሌሉያ። ኩሉ ካባኻ እዩ፣ ኩሉ ብኣኻ እዩ። ስለዚ የመስግነካ ኣለኹ በልዎ። ሃሌሉያ፣ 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 ሃሌሉያ። ሕርየት እያ ወዲቓትኒ፣ ሕርየት እያ ወዲቓትኒ። ተሓርየ፣ ሃሌሉያ፣ ተሓርየ፣ ሃሌሉያ፣ ተመሪጸ፣ ሃሌሉያ፣ ተመሪጸ፣ ሃሌሉያ፣ ሃሌሉያ፣ ሃሌሉያ። ካባይ ኣይኮነን፣ ካብኡ እዩ። ካባይ ኣይኮነን፣ ካብኡ እዩ። ካባይ ኣይኮነን፣ ካብኡ እዩ። ካባይ ኣይኮነን፣ ካብኡ እዩ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ። ደስ እዩ ዝብለኒ እግዚኣብሔር ምሳይ ምህላው፣ ባህ እዩ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ዝብለኒ፣ ደስ እዩ ዝብለኒ፣ እግዚኣብሔር ምሳይ ምህላው። ኣሜን። ደስ እዩ ዝብለኒ፣ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ባህ እዩ ዝብለኒ። ሃሌሉያ። ብዘይለዋወጥ ፍቕሪ ኣፍቂሩ ክንደክም ህቑ ደይህበና። ሃሌሉያ። ኩሉ ግዜ ምሳና ዘሎ እዚ እግዚኣብሔር እዚ፣ ሃሌሉያ፣ ምስጋና ይግብኦ እዩ። እዚ እግዚኣብሔር እዚ፣ ሃሌሉያ፣ ክብሪ ይግብኦ እዩ። ሃሌሉያ፣ ሃሌሉያ። ብጭብጨባ ብእልልታ እስኪ ንመወዳእታ ግዜ ነኽብሮ። ሃሌሉያ። ኣሜን። እግዚኣብሔር ይመስገን። ሁላትና እናጸለና ከሎና ሎሚ ወንጌል ተነጊሩና ኣሎ። እግዚኣብሔር ይባረኽ። ጽድቂ ብክርስቶስ ኢየሱስ ብእምነት ብጸጋ ዝርከብ ነገር እዩ። እግዚኣብሔር ይባረኽ። እዚ ዕድል ክህበኩም ደሊ፣ ምናልባት ጉባኤና ቅድሚ ምዕጻውና ነዚ ጎይታ እዚ ክትስዕቡ፣ ነዚ ጎይታ እዚ፣ ሃሌሉያ፣ ህይወትኩም ክትህቡ ትደልዩ ሰባት ኣብ ማእኸልና እንተለኹም፣ ብጸሎት ክንድግፈኩም መታን የእዳውኩም ኣርእዩና እሞ እንጽልየልኩም። እግዚኣብሔር ይመስገን። ካልኦት ኩላትና እናጸለና እናመስገና እዩ። ነመስግኖ ኣሕዋተይ፣ ኩላትና። እግዚኣብሔር ይባረኽ። ከምዚ ዓይነት ሰባት እንተለኹም ግን ጸሎት ክንድግፈኩም መታን የእዳውኩም ኣርእዩና። እግዚኣብሔር ይባረኽ። ኩላትና ብኸምኡ መንገዲ ኢና መጺና። ኣጆኹም፣ ደሕፍር ነገር የብሉን። እግዚኣብሔር ይባረኽ። ሃሌሉያ። ትህሉ ዶ? ሎሚ መዓልትኹም ግበርዋ። እግዚኣብሔር ይባረኽ። አሁን አሁንማ እየዋለ ሲያድር፣ እየዋለ ሲያድር ይገርመኝ ጀመረ የመስቀሉ ፍቅር፣ የመስቀሉ ፍቅር። ልቤን ያደረገው የዝማሬ ጓዳ፣ የዝማሬ ጓዳ። ለካስ ተምሬ ነው የለብኝም ዕዳ፣ የለብኝም ዕዳ። ልቤም እንዲህ ይለኛል፣ ይለኛል፣ አምልክ አምልክ ይለኛል። አመልክሃለሁ፣ አመልክሃለሁ፣ አመልክሃለሁ ኢየሱስ አመልክሃለሁ። ልቤም እንዲህ ይለኛል፣ አምልክ አምልክ ይለኛል። አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ ኢየሱስ አመልክሃለሁ። ተይ አልኳት ተይ እንጂ፣ ተይ አልኳት ነፍሴን ተይ እንጂ፣ ኢየሱስ ቆሞ በደጅ፣ መዘመር ማምለክ ነው እንጂ። ተይ አልኳት ነፍሴን ተይ እንጂ፣ ተይ አልኳት ነፍሴን ተይ እንጂ፣ ኢየሱስ ቆሞ በደጅ፣ መዘመር ማምለክ ነው እንጂ። ልቤም እንዲህ ይለኛል፣ እረ ተነስ ይለኛል፣ አምልክ አምልክ ይለኛል። አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ። ሞልቶ ለማይሞላው ለዚህ ዓለም ጉዳይ፣ ለዚህ ዓለም ጉዳይ ጊዜን አላጠፋም ጎዶሎዬን ሳይ፣ ጎዶሎዬን ሳይ። የበረከት ምንጩ መንገዱ ገብቶኛል፣ መንገዱ ገብቶኛል። ሁኔታው እያለ አምልከው ይለኛል፣ አክብረው ይለኛል። ልቤም እንዲህ ኧረ ተነስ አምልክ አምልክ፣ አመልክሃለሁ ጌታዬን አመልክሃለሁ፣ አመልክሃለሁ ጌታዬ፣ አመልክሃለሁ፣ አመልክሃለሁ ጌታዬ፣ አመልክሃ። ለመጨረሻ እስኪ ሞልቶ ለማይሞላ ለዚህ ዓለም ጉዳይ፣ ለዚህ ዓለም ጉዳይ ጊዜን አላጠፋም ጎዶሎዬን ሳይ፣ ጎዶሎዬን ሳይ። የበረከት ምንጩ መንገዱ ገብቶኛል፣ መንገዱ ገብቶኛል። ሁኔታው እያለ አክብረኝ። አመልክሃለሁ፣ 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 አመልክሃለሁ። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ኩሉ እግዚኣብሔር ኣቦይ ክብርን ምስጋናን ንኣኻ ይኹን። በዚ ረፍዲ እዚ ድማ እግዚኣብሔር ኣቦይ ስለ ዝረዳእኻና ተመስገን። ስለ ቃልካ ነመስግነካ ኣሎና። እቲ ብክርስቶስ ኢየሱስ ዝኣተኻልና ኪዳን ከም እንደገና ዘኪርካና ኢኻ። ኩሉ ግዜ ድማ እግዚኣብሔር ኣቦይ ነፍሲ ወከፍና ናብ መስቀል ቀራንዮ ክንጥምት፣ ናብቲ ክርስቶስ ኢየሱስ ዝፈጸመልና ነገራት ክንርኢ፣ ናብ ክርስቶስ ክንርኢ በኢየሱስ ክርስቶስ ስም ክትረድኣና እጽሊ ኣለኹ። ልቢ ነፍሲ ወከፍ፣ ኣዒንቲ ነፍሲ ወከፍ በኢየሱስ ክርስቶስ ስም ምጥማትና ናባኻ ጥራይ በኢየሱስ ክርስቶስ ስም ይኹነልና። እግዚኣብሔር ኣቦይ ስለ ኩሉ ደጊምና ክብሪ ንህበካ ኣሎና በኢየሱስ ክርስቶስ ስም ኣሜን። እግዚኣብሔር ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ሰሙንኩም በኢየሱስ ክርስቶስ ስም ዝተባረኸ ይኹን። መንገድኹም ናይ ሓይሊ፣ መንገድኹም ናይ ክብሪ፣ ህይወትኩም በኢየሱስ ክርስቶስ ስም፣ ሃሌሉያ፣ ናይ ጸጋ በኢየሱስ ክርስቶስ ስም ይኹነልኩም። ብመንፈስ በኢየሱስ ክርስቶስ ስም ተመላለሱ። እግዚኣብሔር ይባርኩም። ብሰላም ኪዱ።